ዶክተር ሙሴ ሰምዓኒ ኣለኻ? እወ፣ ሰምዓካ ኣለኹ ሕጂ። ኦኬ። ሓንሳእ ጸበየኒ እምበኣር። ሹር። እዚ 88.1 ድምፂ ኤርትራ ካብ ከተማ ሃሊፋክስ ካናዳ ዝመሓላለፍ ሬድዮ ጣብያ እዩ። ነዚ ኣቀራራቢ ናዝ የማነ ይበሃል። ናይ ሎሚ ምሸት መደብና ሕሉፍ ታሪኽና፣ እዚ ህልው ዘሎ ኩነታትን ብኸመይ ይጸልዎ ክእል ንዝብል ኣርእስቲ እዩ። ብቕድሚያ ህዝቢ ኤሪትራ ታሪኹን ባህሉን ኣብዚ ሬድዮ ብ3 ሰዓት ተዛሪብካ ዝውዳእ ኣይኮነን። ምኽንያቱ ሰፊሕ ከም ቀይሕ ባሕሪ ዓሚቑን ብምዃኑ። ካብቲ ቁሩብ ጽሑፋት ዝተረኸበ ህዝቢ ኤርትራ ጭዋ ህዝቡን ባህሉን ልምዱን ዘኽብር፣ ህይወቱ ቅድሚ ብጻዩ ኣሕሊፉ ዝህብ ከም ዝነበረ ብዙሓት ጸሓፍቲ ደቂ ዓድን ደቂ ወጻእን መስኪሮምሉ እዮም። ጎኒ ጎኒ እውን እንተኾነ ካልእ ሓርፋፍ ታሪኽ ከም ዘሎ ዘይሰሓት እዩ። ንምሳሌ እተን ኣውራጃታት ይኹና ቁሸታት ምንም እኳ እቲ እናተን ደንበ ካበይ ናበይ ከም ዝኸይድ ይፍለጦ ደኣ እምበር ሓንሳእ ሓንሳእ ከብቲ ኣብኡ ኣትየን ኣብ ደይናተን ክበልዓ፣ ሓንሳእ ሓንሳእ ብዒላ ብናይ ማይ ሩባ ዝተላዕለ፣ ሓንሳእ ሓንሳእ ብግራት ዝተላዕለ እተን ኣውራጃታት ሴፍን ጉራዴን ገይረን ነንሕድሕደን ይፋለሳ ነይረን እየን። ይኹን እምበር ነዊሕ ከይከደ ከሎ ኸዓ እቶም ዓበይቲ ዓዲ ነቲ ዝተላዕለ ሁከት ጠጠው የንብልዎ እሞ ኣብ መንጎኦም ሽማግለ መሪጾም ከጻርዩ ይሰዱ። እቶም ሽማግለታት ተመርጹ ነቲ ጉዳይ ኣጻርዮም መጺኦም ከዓ ነቲ በደለኛ ዝተባህለ ንኽንዲ ወይ ብኸብቲ ወይ ብጥረ ክኽሕስ ይውስንዎ። እዚ እንከይኣክል ተመሊሶም ኣብቲ ዓዲ ሳንጋ ብዕራያ ተሓሪዶም ኣዴታት ስዋ ጸሚቐን ብኽልቲኡ ሸነኽ ድዕ ክብሉ ክሰትዩ ክበልዑን ይሓድሩ። ኣብዚ ሕጂ እቲ ውዕል ናይ ሰላም ተኸቲሙ ማለት እዩ። በዚ ሕጂ ንሕና ሪኮንሲሌሽን ንብሎ ዘለና። ህዝቢ ኤርትራ ኣብቲ ንሕና ዝርከብናሉ ግዜ እውን እንተኾነ ንዓቢ ሰብ ዘኽብር፣ ንምሳሌ ኣብ ኣውቶቡስ እንዳኸድካ ከለኻ ሓደ ዓቢ ሰብ እንተ ደኣ መጺኡ ጠጠው እንተ ደኣ ኢሉ እሞ ንስኻ ኮፍ ኢልካ ተጸኒሕካ፣ "ኣቦይ ንዕ ኮፍ በሉ፣ ኣደይ ንዕ ኮፍ በሊ፣ ዝሓፍተይ ንዕ ኮፍ በሊ" ተባሂሉ ዝከባበር ዝነበረ ህዝቢ እዩ። ብኻልእ መንገዲ ክንሪኦ ከለና እውን ካብታ ዘላቶ ቁራሽ ንእሽተይ እንጀራ ጎረቤቱ ጾሙ ክሓድር ዘይፈቱ ህዝቢ እዩ ነይሩ። ኣብዚ ሕጂ ግን እንታይ እሞ ክገበር መሪሕ ስለ ዝሰኣነ ህዝቢ ኤርትራ ፍቖዶ ስደትን ፍቖዶ ባሕርን ይስዋእን ይመውትን ኣሎ። ካብዚ ንላዕሊ ነዚ ታሪኽ እዚ ብዓቢኡ ናይ ኢንቫይሮንመንታል ሳይንስ ተመራማሪ ዶክተር መንእሰይ ሙሴ ተስፋ ጊዮርጊስ ከሳግረኩም እየ። ሓው ሙሴ፣ ብቕድሚያ ብቓልካ ምስ ሰማዕትና ዶ ምተላለኻ? ሰላም ሰላም፣ ሓውናስ፣ የቐንየለይ። ስመይ ሙሴ ተስፋ ጊዮርጊስ እየ ዝበሃል። ዊኒፔግ ካናዳ ይነብር። ነዚ ዝገበርኩምለይ ዕድመ የመስግን። ሓሳባተይ ወይ ርእይቶታተይ ብዛዕባ ዘልዓልካዮ ርእስታት ንኽትሰምዕ ስለ ዝዓደምካኒ ኸዓ ብልቢ የመስግን ማለት እዩ። ኣነ ናይ ኢንቫይሮንመንታል ሂስትሪ ማለት ናይ ኣከባቢያዊ ታሪኽ እዩ እቲ ዓውዲ ናተይ መጽናዕቲ። ኣብኡ ኸዓ ዝያዳ ዝነጥፈሉ ዓውዲ ማለት እዩ። ዝሓለፈ 11 ዓመት ዝኸውን ከም መምህር ኮይነ ኣብ ዩኒቨርሲቲ ዊኒፔግ ከገልግል ጸኒሐ። ሕጂ እኳ ዝያዳ ዝነጥፈሉ ዓውዲ ኣብ ኢሚግሬሽን ሎው ወይ ድማ ንናይ ኢሚግሬሽን ዝምልከት ሕጊ ከም ኮንሳልታንት ኮይነ ይሰርሕ ማለት እዩ። ሓፈሻዊ እቲ ናተይ ዓውዲ ከም ዝበልናዮ ኣከባቢያዊ ታሪኽ እዩ። እንታይ ማለት እዩ? እሱ ኸዓ ሕብረተሰባት ብፍላይ እቶም ብሕርሻን መጓሰን ዝነብሩ ሕብረተሰባት፣ ኣግራርያን ሶሳይቲስ ዝበሃሉ ብኸመይ እዮም ህይወቶም ዝመርሑ፣ ኣከባብን ሕብረተሰብን ብኸመይ እዮም ተወሃሂዶም ክነብሩ ዝኽእሉ፣ እንታይ እንታይ ዓይነታት ጽልዋታት እዩ ነቲ ኣከባብን ሕብረተሰብን ኣብ ሓደጋ ከውድቕ ዝኽእል ዝብል ነገራት ኣተኪረ መጽናዕቲ ይገብር ማለት እዩ። ብሓፈሽኡ ከም ንፈልጦ ኣከባቢ ክንብል ከለና ርእሱ ዝኸኣለ ሓይሊ እዩ። ሕብረተሰብ ክንብል ከለና ኸዓ ርእሱ ዝኸኣለ ሓይሊ እዩ። እቲ ሓደ ብዘይቲ ሓደ ክነብር ኣይክእልን እዩ። ክልቲኡ ተወሃሂዱ፣ ሕብረተሰብ ነቲ ኣከባቢኡ ፈሊጡ፣ ምስኡ ክኸይድ ዝኽእል ውህደት ብምግባር እዩ ብሰላም ክነብር ዝኽእል። እንተኾነ ግን ሕብረተሰብ ኩሉ ግዜ ብጥርኑፍ ይኹን ብእኩብ ናይ ገዛ ርእሱ ስርዓታት ኣለዎ። ካብ ስርዓተ መንግስቲ ምሕደራ ጀሚርካ ስጋብ ስርዓተ ዓዲ ዝኸይድ፣ እቲ ፖሊሲታት ናይቲ መንግስቲ ይኹን ናይቲ ሕብረተሰብ ነቲ ኣከባቢ ከዕኑ ዝኽእል ተግባራት ዝፍጽም እንድሕር ደኣ ኮይኑ፣ ኣከባቢ ከዓ ኩሉ ግዜ ሓደገኛ ዝኾነ ውፅኢት ይህብ። ዝተፈላለየ ጸገማት ከዓ ነቲ ሕብረተሰብ ከጥቅዖ ይኽእል። ድርቂ ሓደ እዩ። ከምኡ ከዓ እቲ ፖለቲካዊ ዘይምርግጋእ ዝወልዶ ብዙሕ ካልእ ነገራት እውን ይጸልዎ እዩ ማለት እዩ። ብሓፈሽኡ ሕብረተሰብን ኣከባብን ክንብል ከለና ሓደ ዓብ ዓውዲ እዩ፣ ዓብ ዘንቢል እዩ። ብዙሕ ፋክተርስ ኢና ውሽጡ ንወቱ ዘለና ማለት እዩ። ብኸመይ እዩ ክኸይድ ጸኒሑ? ካብ ቅድሚ መግዛእቲ ጀሚርካ፣ ኣብ ግዜ መግዛእቲ፣ ድሕሪ መግዛእቲ ካበይ ናበይ ክኸይድ ጸኒሑ? እንታይ ጽልዋታት ኣጋጢሙ? ውሕስነት ምግቢ ብኸመይ ኣበይ በጺሑ ኣሎ? ኣብ ዝብል ዓውድታት ዝያዳ ይነጥፍ ማለት እዩ። እዚ ይመስል እቲ ናተይ ድሕረ ባይታ ብሓፈሽኡ። ጽቡቕ። ዶክተር ሙሴ፣ ሕብረተሰብ ኤርትራ ባህሩን ልምዱን ቅድሚ መግዛእቲ ቱርኪ፣ ጣልያን ኮነ እንግሊዝ እንታይ ይመስል ነይሩ? እወ፣ ግፍሕ ዝበለ ዓውዲ እዩ። ቅድሚ መግዛእቲ ክንብል ከለና ኣበየናይ ክፋል ናይ ታሪኽ ኢና ክንጅምር እኳ ቁሩብ ክንውስን ኣድላይ እንተኾነ፣ ደሓን ካብቲ ናይ ግዜ ኣለኻ ዶ? ኣብ ራብዓይ ክፍለ ዘበን ቅድሚ ልደተ ክርስቶስ ጀሚሩ እቲ ዝዓበየ ንግስነት ኣብ ኣፍሪቃ ኣብ ግብፂ ምንባሩ፣ ፈርዖናዊ ግብፂ ማለት እዩ። ድሕሪ ምውዳቕ ግብፂ ግን እቲ ንግስነት ንታሕቲ ገጹ ከይዱ፣ ኩሽ ዝበሃል ነይሩ፣ መረወ ዝበሃል ነይሩ። ካብኡ ከዓ ድሒሩ ከዓ ኣክሱም መፅዩ ማለት እዩ። ካብ ኣክሱም እውን ንታሕቲ ገጹ ከይዱ እቲ ንግስነታት፣ ሓይሊ ናይ ንግስነታት ማለት እዩ። ብሓፈሽኡ ኣብቲ ናይ ቅድሚ ኣክሱም ዝነበረ ኩነታት እንድሕር ርኢናዮ፣ ብዙሕ ግዜ እንታይ ተባሂሉ እዩ ዝትረኽ? ኣክሱም ቁሩብ ዶ ድምፅኻ ዓው ተብላ ዶክተር ሙሴ? ኦኬ፣ ሕረ ሕጂ ክስማዕ ዶ ኣለኹ? ሕራይ፣ ቀጽል። እወ፣ እቲ ንግስነት ኣክሱም ሲ ስቕ ኢሉ ብቑል ዝበለ መሲሉ እዩ ዝቕርብ ኣብቲ ታሪክ። ብዙሓት ካብ ዘይምፍላጥ ድዩ ወይን ብምፍላጥ ድዩ ብዘየገድስ፣ ድሕረ ባይታ ግን ነይርዎ እዩ። ኣመዓባብልኡ ቅድሚ ኣክሱም ዝኸይድ ነዊሕ ታሪክ ዘለዎ ምዕባሌታት ነይሩ እዩ። ብሓፈሽኡ እቲ ኣከባቢ፣ ብፍላይ እዚ ኖርዝ ኢስት ኣፍሪካ ንብሎ፣ ካብ ናይ ሎሚ ሱዳን ጀሚርካ ስጋብ ናይ ሎሚ ኢትዮጵያ ዘሎ ከባቢታት ምስ ቀይሕ ባሕሪ ተተሓሒዙ ዝኸይድ ናይቲ ባሕሪ ኩነታት ዳሕራይ ክንዕልለሉ ኢና። ቀይሕ ባሕሪ ወሳኒ ተራ ስለ ዝነበሮ ምስቲ ኣንሸንት ሲቪላይዜሽንስ ንብሎ ከም ናይ ግሪክ ይኹን ናይ ሮማ ይኹን ካልኦት ንግስነታት ኣብ ዝተፈላለየ ክፍላት ዓለማት ዝነበራ ንግስነታት ብንግዲ ምስቲ ከባቢ ተኣሳሲረን ይራኸባ ምንባረን ታሪክ ይነግረና ማለት እዩ። ሕጂ እቲ ንግዲ መብዛሕትኡ ግዜ ካብ ክቡራት ኣእማን ወይ ድማ እዚ ከም ወርቂ፣ ከም ካልእ ካልእ ትሕዝቶታት ዝኣመሰሉ ንጥረ ነገራት ጀሚርካ ስጋብ ውፅኢታት ናይ ሕብረተሰብ ውፅኢታት ዝተፈላለዩ ንንግዲ ከገልግሉ ዝኽእሉ ነገራት ብሰደድ ዝስደደሉ ዝነበረ ኣከባቢ ማለት እዩ። በዚ መልክዕ እዚ ቀይሕ ባሕሪ ከም ኣካል ቀይሕ ባሕሪ መጠን ከዓ ንሕና ይኹን ከባቢና ዘለዋ ናይ ሎሚ ሃገራት ናይ ሽዑ ግን ሃገራት ዘይነበራ ማለት እዩ። ኣዝዩ ወሳኒ ተራ ነይርወን እዩ ኣብቲ ምምዕባል ናይ ንግዲ ናይ ቀይሕ ባሕሪ ጥራሕ ዘይኮነ ምስ ናይ ዓለም እውን ኣተሓሒዝካ ማለት እዩ። ኣብቲ እዋን እቲ እዚ ሕጂ ሓድሽ ዓለም ንብሎ ወይ ድማ the new world ዝበሃል ድሕሪ ክሪስቶፈር ኮሎምበስ ኣሜሪካ ምርካቡ ዝመፀ ምስኡ ዝተኣሳሰር ታሪክ ካልእ እዩ። ቅድሚኡ ዝነበረ ግን እቲ ኣፍሮኤዝያ ንብሎ ከባቢታት ብንግዲ ኣዝዩ ዝራኸብ ምንባሩ እዩ ማለት እዩ። እቲ ስም ናይቲ ናይ ሎሚ ሃገርና ኤርትራ እውን ካብኡ በቲ ንግዲ ዝማዕበለ ኣብ ቀይሕ ባሕሪ ዝተረኣየ ተርእዮታት ዝመፀ እዩ ብሓፈሽኡ። እምበር እንታይ ክብል ደልየ፣ እቲ ሕብረተሰብ ኣዝዩ ዝተሓናፈፀን ካብ ብዙሕ ከባቢታት ዝመፀን ነናቱ ባህልታትን ልምድታትን እውን እንዳተሓናፈፀ ዝኸደን ክኸይድ ዝፀንሐን እዩ። እዚ ዓሌት እዚ ካብዚ መፂኡ ኢልካ እውን ዳርጋ ክትፈልየሉ ዘይትኽእል ኩነታት እዩ ዘሎ። ብተለምዶ ብሄራት ገለመለ እንዳበልና ንዛረብ ኢና፣ ግን እቲ ምትሕንፋፅ ካብ ዘበናት ዝፀንሐ እዩ። ንኣብነት ኣብ ኤርትራ ሕጂ ኩሽቲክ ዝበሃሉ ኣብ ኩሽቲክ ዝኣትዉ ብሄራት ኣለዉ። ኣብ ሰሚቲክ ዝበሃል ናይ ላንጉጅ ፋሚሊ ዝኣትዉ ብሄራት ኣለዉ። ከምኡ ከዓ ኣብ ኒሎቲክ ዝበሃሉ እውን ዝኣትዉ ኣለዉ። እቶም ኒላውያን ንብሎም ሕጂ ከም በዓል ናራን ኩናማን ብፈለግ ኒል ዝወረዱ እዮም ተባሂሉ ዝእመነሎም ማለት እዩ። ከምኡ ከዓ ሰማውያን ናይዞም ሰሚቲክ ፋሚሊ ኮይኖም ገሊኦም ብዓዲ ዓረብ ዝኣተዉ እዮም ይብሉ፣ ገሊኦም ብኖርዝ ብእስራኤል ተኺሎም ብግብፂ ገይሮም ዝመፁ እዮም ዝብሉ ብዙሕ ዓይነታት ኣፀሓሕፋ ታሪክ ኣለዉ። ኮንቴስትድ እዩ። ጭብጢ ኩሉ ግዜ ኣብ ታሪክ ሰለስተ ኣገደስቲ ነገራት ኣለዋ ክንሓስበን ዝግባአና። ታሪክ ዛንታ ጥራሕ ኣይኮነን። ዛንታ ክኸውን ዘይክእለሉ ምክንያት ከዓ እንታይ እዩ? ታሪክ ንሓደ ዝተፈፀመ ነገር ብግቡእ ኢንቨስቲጌት ገይሩ እቲ ሓቀኛ ምስሉ ከርኢ ዝኽእል ዓውዲ ሳይንስ እዩ ማለት እዩ። ኣብዚ ከዓ ሰለስተ ሕቶታት ኣገደስቲ ይኾና። መዓስ፣ ኣበይ፣ ብኸመይ ዝብላ ሰለስተ ኣገደስቲ ሕቶታት እዩ ዝምልስ ታሪክ ማለት እዩ። ስለዚ መዓስ እዮም፣ ብኸመይ እዮም፣ ብየናይ መንገዲ እዮም መፂኦም ናብዚ ሕጂ ዝንፈልጦ ቦታታት ኣብ ዝብል ሕቶ እኹል ጭብጢ ስጋብ ዘይሃለወ ግምታዊ እውን ስለ ዝኾነ ኮንቴስትድ እቲ ክስቶ ኣብዚ መፂኡ ከምዚ ፍሉይ ዓሌት እዩ ከምዚ ክትብለሉ ዘኽእለካ መሳርሒ ዘይብሉ እዩ ማለት እዩ። ስለዚ ብተለምዶ ጥራሕ እቲ እንታይ ሽሙ ንገብሮ ማለት እዩ። ብሓፈሽኡ ቅድሚ ታሪክ፣ ኣሚን ቅድሚ መግዛእቲ ዝነበረ ታሪካዊ ኩነታት ናይቲ ከባቢና ብዝተፈላለዩ ህዝብታት ዝተፈላለየ ፅልዋታት እንዳተኻየደሉ ክኸይድ ዝፀንሐ ዞና እዩ ማለት እዩ። ንኣብነት ናይ ቤጃ ምንቅስቃስ እንድሕር ርኢና ናይ ቤጃ ሲቪላይዜሽንስ ኣብ ከባቢና ካብ ናይ ሎሚ ኑብያ ናይ ሱዳን ጀሚርካ ስጋብ ከበሳታት ኤርትራ ዓበይቲ ንግስነታት ናይ ቤጃ ነይሮም እዮም። እዞም ንግስነታት እዚኦም ከዓ ዓብዪ ቴክኖሎጂካዊ ለውጢ ዘምፁ ንግስነታት እዮም ነይሮም። ናይ ወርቂ ዕደና ዲኻ ትብል፣ ናይ ንግዲ ምስፍሕፋሕ ዲኻ ትብል፣ ብዙሕ ብዙሕ ስራሓት ዘተኣታተዉ ብሄራት እዮም፣ ኣሚን ዓሌታት እዮም ነይሮም ማለት እዩ። ስለዚ ቤጃ ካብ መታሕት ጀሚርካ፣ ካብ ሱዳን ጀሚርካ ስጋብ ከበሳ እንድሕር ንብል ኣለና፣ እቲ ፅልዋታት ናይ ናይዞም ህዝብታት እዚኦም እውን ቪቪድሊ ወይ ክሊርሊ ይረኣዩ። እቲ ከበሳታት እውን ብዕደና ዝተኣታተወ ክኸውን ይኽእል፣ ብመጓሰ ዝተኣታተወ ክኸውን ይኽእል። ኣብቲ ቴክኖሎጂ ናይ ፕሮዳክሽን ወይ ድማ ናይ ፍርያት ሲስተም ዓብዪ ጽልዋ እዩ ነይርዎ። ኣብዚ ዳሕራይ እዋን ከም ንሪኦ ገለገለ ጸሓፍቲ ኤውሮጳውያን፣ ብፍላይ ኣብ 20 ክፍለ ዘመን ዝነበሩ ናይ ታሪኽ ጸሓፍቲ፣ ኩሉ እቲ ምዕባለ ኣብ ከባቢና፣ ብፍላይ ኣብ ኢትዮጵያን ኣብ ኤርትራን ዝተኣታተወ ምዕባለ ናይ ሕርሻን ብዕራይ ጌርካ ኦክስ ፕላው ቴክኖሎጂ ንብሎ ብዕራይ ጌርካ ምሕራስ ብሰማውያን ዝተኣታተወ እዩ እምበር፣ ኣፍሪቃውያን ቅድሚ ሰማውያን ዝነበሩ ኣፍሪቃውያን እዚ ዓቕሚ ኣይነበሮምን ክእለት ኣይነበሮምን ዝዓይነቱ ቲዮሪ እዮም ዘምፅኡ። እቲ ቲዮሪ እቲ እውን ቀፂሉ ሓቅነቱ ከይተረጋገፀ ብኸምኡ ክኸይድ ፀኒሑ። እዚ ከዓ እቲ በሃህላ እቲ ኣብ 19 ክፍለ ዘመን ዘማዕበልዎ፣ ኤውሮጳውያን ዘማዕበልዎ ቲዮሪ እዩ። እንታይ ማለት እዩ? ኣፍሪቃውያን ስጋብ ኤውሮጳውያን ንኣፍሪቃ መፂኦም ንግዲ ዘካይዱ ታሪኽ ዝበሃል ኣይነበሮምን። ኣፍሪቃ ከምቲ ሓደ ፕሮፌሰር ኣብ ኦክስፎርድ ዝነበረ ናይ ኮሎኒያል ስታዲስ ዝበሎ፣ ኣፍሪቃ ሲ ጸልማት እያ ነይራ፣ ሓንቲ ጸልማት ኣህጉር እያ ነይራ። ስጋብ ኤውሮጳውያን ዝመፁ ከዓ ህርመት ልቢ ዘይነበራ ኮንቲነንት እያ ኢሉ እዩ ዝዛረብ ማለት እዩ። እዚ ከዓ ከም ነቲ ኣፍሪቃዊ ሲ ታሪኽ ከም ዘይነበሮ፣ ታሪኹ ብኤውሮጳውያን ከም ዝተሰርሐ፣ ጻዕዳ ሕብሩ ህዝቢ እምበር ጸሊም ሕብሩ ህዝቢ ናይ ኣተሓሳስብኡ ደረጃ ትሑት ምዃኑ፣ ዓቕሚ ዘይብሉ ምዃኑ ንምርኣይ ተባሂሉ ዝተፈላለየ ቲዮሪታት ማዕቢሉ ከም ትፈልጥዎ፣ ናይዚ ዞባና ታሪኽ እውን ምስኡ ተኣሳሲሩ ዝኸይድ ናይ ኤውሮጳውያን ዓብላሊ ዝኾነ ናሬቲቭ ወይ ድማ ዛንታ እዩ ነይሩ ማለት እዩ። ኣብዚ ዛንታ እዚ ሕጂ ኤርትራውያን ይኹኑ ኢትዮጵያውያን እቲ ተጠቒሞምሉ ዝበሃል ናይ ኦክስ ፕላው ቴክኖሎጂ ወይ ድማ ብዕራይ ጌርካ ሓሪስካ ፍርያት ክተፍሪ ምኽኣል ዝብል ሪቮሉሽነሪ ዝኾነ ወይ ድማ ኣዝዩ ሰውራዊ ዝኾነ ለውጢ ኣብ ምግቢ ምውሓስ ዝነበረ ቴክኖሎጂ ብሰማውያን ካብ ዓዲ ዓረብ ዝተኣታተወ እዩ ንምባል እዩ። እንተኾነ ግን ቅድሚኡ ዝነበረ ሕብረተሰብ እንድሕር ርኢናዮ፣ እዚ ናይ በዓል ቤጃ ክብለኩም ዝጸናሕኩ ሲ ናይ ገዛእ ርእሱ ምዕባሌታት ሒዙ ስጋብ ኣዝዩ ዝተራቐቐ ቴክኖሎጂ ናይ ዕደና እውን ከይተረፈ ዝነበሮ ሕብረተሰብ እዩ። ስለዚ እቲ ቲዮሪ ናይ ኤውሮጳውያን ጻዕዳ ሕብሩ ጥራሕ እዩ ንኣፍሪቃ ከማዕብል ዝኸኣለ እምበር ቅድሚኡ ታሪኽ ዝበሃል ኣይነበረን ኣብ ኣፍሪቃ ዝብል ተደጋጊሙ ዝኳማሳዕ ኣብቲ ታሪኻዊ ጽሑፋት እውን ሪፍሌክት ዝገብር እዩ። ግን ግቡእ ኮይኑ ይስምዓኒ ኣነ። ምናልባት ሬቪዥኒስት ዝኾነ ዓይነት ኣቀራርባ ክኸውን ይኽእል እዩ እቲ ናተይ፣ ግን እኹል ዝኾነ ጭብጥታት ናይ ታሪኽ ስጋብ ዘይሃለወ ኣብዚ ኮንቴስት ዝኾነ ጉዳይ ብዙሕ እንተዘይተዛረብኩ ሓይሽ። ዝኾነ ኮይኑ ግን ቅድሚ መግዛእቲ ዝነበረ ሕብረተሰብ ኤርትራ ዝተሓናፈጸ ሕብረተሰብ ምንባሩ፣ ልክዕ ከምቲ ኣብ ሱዳን ዘሎ፣ ሕጂ ኣብ ኢትዮጵያ ዘሎ፣ ኣብ ካልኦት ክፋላት ኣፍሪቃ እውን ዘሎ ምትሕንፋጽ ቀጻሊ ምንባሩ፣ ካብቲ ናይ ካልኦት ኣፍሪቃ ዝተፈለየ ከም ዘይነበረ። ንኣብነት ሕጂ እንድሕር ርኢና ናይ በዓል ኬንያ እንድሕር ርኢና ዞባና ማለት እዩ፣ ስዋሂሊ ዝበሃል ሕብረተሰብ ኣሎ። ኪስዋሂሊ ዝበሃል ቋንቋ ዝዛረብ ማለት እዩ። እዚ ሕብረተሰብ እዚ እንድሕር ርኢናዮ ሕጂ ክፋሉ ካብ ምዕራብ ኣፍሪቃ ዝመጸ እዩ። ካብ ከባቢ ናይጀርያ ባንቱ ዝበሃል ሕብረተሰብ ቴክኖሎጂ ናይ ኣይረን ወይ ድማ ናይ ሓጺን ምፍራይ ቴክኖሎጂ ምስ ኣማዕበለ ነቲ ኣከባቢኡ ብግቡእ ክቆጻጸርን ፍርያቱ ከኣ ከማዕብልን ስለ ዝኸኣለ ፖፑሌሽን ናቱ ወይ ድማ ብዝሒ ሰብ ናቱ እንዳዓበየ ምስ ከደ ናብ ብዙሕ ክፋላት ኣፍሪቃ ማይግሬት ክገብር ጀሚሩ። እቲ ኣብ በዓል ኬንያ ዝበጽሐ ምስቶም ኣብኡ ብንግዲ መጺኦም ዝነበሩ ኣዕራብ ስለ ዝተዋሰበን ስለ ዝተዳቐለን ሓድሽ ባህሊ ተፈጢሩ፣ ስዋሂሊ ንብሎ ማለት እዩ። ልክዕ ኣብተን ካልኦት ክፋላት ኣፍሪቃ ከም በዓል ኤርትራ እውን እዚ ዓይነት ምዕባሌታት እዩ ነይሩ፣ ምትሕንፋጻት እዩ ነይሩ። ስለዚ እዚ ህዝቢ እዚ ካብቲ ህዝቢ እቲ ኢልካ ክትፈልዮ ትኽእለሉ መለክዒታት ዳርጋ ቀሊል ኣይኮነን። ብሓፈሽኡ እዚ ሕጂ ብሄራት ኢልና ንዛረበሉ እዚ ሰርፌስ ዓይነት እንታይ ሽሙ እዩ መለክዒ እምበሪ ዳይሴክትድ ዝኾነ ዓሚቕ ዝኾነ መለክዒ ዘለዎ ዘይምዃኑ እየ ክሕብር ዝደሊ። ዝተሓናፈፀ እዩ እቲ ሕብረተሰብ። ብታሪኹ እውን ከምኡ እዩ። ከም ዝበልናዮ እቲ ዓብዪ ቀንድን ዝነበረ ናይ ቁጠባ ባይታ ንግዲ እዩ ነይሩ። እቲ ንግዲ ከዓ ቀይሕ ባሕሪ ሓሊፉ ስጋብ ሮማን ስጋብ ግሪክን ዝኸይድ ዝነበረ ንግድታት እዩ ማለት እዩ። ኣብዚ ሕጂ ዓበይቲ ንግስነታት እውን ተሲአን እየን። ቅድሚ ኣክሱም ሲ፣ ኣክሱም ስቂላ ኣይተስአትን ዘበለኒ ምክንያት መሰረት ነይርዋ እዩ። በዓል ኣዱሊስ ኣክሱም ዝመስረቶ፣ ንግስነት ኣክሱም ዝመስረቶ ኣይኮነን እቲ ወደባት እቲ ቅድሚ ኣክሱም ዝነበረ ወደባት እዩ። በዓል ተኾንዳ፣ በዓል ቆሓይቶ እንድሕር ርኢኻዮ እቲ ንግስነታት እቲ ወይ ድማ እቲ ሳትላይት ስቴትስ ክንብሎ ንኽእል፣ ቅድሚ ኣክሱም ዝነበረ እዩ። ኣክሱም ክትስእ ከሎ ነዚአን መሰረት ብምግባር እዩ ተሲኡ። ብዙሕ ግዜ ኣክሱም ከም ናይ ኢትዮጵያ ንግስነት ኣምሲልካ ናይ ምቕራብ ተንደንሲ ኣሎ። ሕጂ ታሪክ ግን ብታሪክ ዓይኒ ክትሪኦ ከለካ ጉጉይ ዝኾነ እዩ። ኣክሱም ብመሰረቱ ንግስነት ናይቲ ዞባ ሙሉእ እዩ ነይሩ። ንሙሉእ ኤርትራ ዝሓወሰ፣ ንሙሉእ ክፋላት ኢትዮጵያ ዝሓወሰ፣ ስጋብ የመን ዝተዘርግሐ ዓቢ ንግስነት እዩ ነይሩ። ናተይ ናትካ ክትብለሉ ኣብዚ ሕጂ እዋን ካብ ንታሪክ መሳርሒ ጌርካ ምጥቃም ሓሊፉ ካልእ ፋይዳ ዘለዎ ኣይኮነን። ስለዚ እቲ ንግዲ ብመሰረቱ ዓበይቲ ንግስነታት ከም ዝፍጠራ እውን ከም ዝገበረ ንምሕባር ኢለ እየ ዘምፅኦ ዘለኹ። ብሓፈሽኡ እቲ ዞባ ከዓ ምስቲ ናይ ንግዲ ሃብ ምዃኑ ምስ ካልኦት ክፋላት ዓለም እውን ብቐሊሉ ንግዲ ይራኸብ ስለ ዝነበረ፣ ካብቶም ዓበይቲ ሃይማኖታት ኣብርሃሚክ ሪሊጅን ዝበሃሉ እስልምናን ክርስትናን እውን ኣብቲ ዞባ ካብ ካልኦት ዞባታት ዓለም ብዝቐረበ መልክዑ ቀልጢፎም ኣብቲ ዞባ ክተኣታተዉ ክኢሎም ማለት እዩ። እቲ ክርስትና ኣብ ግዜ ንጉስ ኢዛና ኣብ ኣክሱም ማለት እዩ፣ ኣብ 4ይ ክፍለ ዘመን ድሕሪ ልደተ ክርስቶስ ተኣታትዩ ዓብዪ ሃይማኖት ኮይኑ፣ እስልምና ከዓ ልክዕ ምስቲ ፕሮፌት መሓመድ ነቶም ኣብ ሓደጋ ዝነበሩ ተኸተልቱ ኪዱ ንኣቢሲንያ ኢሉ ዝለኣኾም ግዜ ጀሚርካ ኣብቲ ዞባ ካብቶም ቀዳሞት ሃይማኖታት ኮይኑ ክዓቢ ጸኒሑ ማለት እዩ። ስለዚ እቲ ሃይማኖታት ዳሉ ተኣታትዩ እምበር እቲ ህዝቢ ሲ እንዳተሓናፈፀን እንዳተወሃሃደን በብዓቕሙ በብኩነታቱ ክኸይድ ዝጸንሐ ህዝብን ዝኸይድ ዘሎን እዩ። ምትሕንፋፁ ዘየቋረፀ ህዝቢ እዩ ክብል ይደሊ። ድሕሪኡ ምምፃእ ናይ መግዛእቲ ብኸመይ መፂኡ፣ ናይ ቱርኪ፣ ድሕሪኡ ናይ ግብፂ፣ ድሕሪኡ ኸ ናይ ጣልያን እንዳበልና ክንሪኦ ንኽእል። ስጋብ ኣብዚ ግን ኣይ ሆፕ ሓፈሻዊ ስእሊ ቅድሚ መግዛእቲ ዝነበረ እዚ ይመስል። ምናልባት ብፅሑፋት እንታይ ጭብጥታት ኣለና ንዝብል፣ ዝበዝሐ ቅድሚ ፅሑፋት ዘለና ጭብጥታት፣ ፅሑፋት ምንባሩ ዝነበረ ጭብጥታት ኣርኪኦሎጂካዊ ጭብጥታት እዩ። ኣርኪኦሎጂካዊ ማለት ወዲ ሰብ ኩሉ ግዜ ክነብር ከሎ ኣርቲፋክትስ እንዳሰርሐ እዩ ዝነብር። ገሊኡ ዕትሮ ሰርሕ፣ ገሊኡ መፅረቢ ሰርሕ፣ ገሊኡ በብደረጅኡ በብቴክኖሎጂኡ ዝሰርሖ ኣርቲፋክትስ እንዳገደፈ ስለ ዝኸይድ ንዑ ተፀኒዑ መዓስ ነይሩ፣ ብኸመይ ይጥቀምሉ ነይሮም ተባሂሉ ተመርሚሩ፣ ካብዚ ሕጂ ጋሽ ንብሎ ድማ ባርካ ዘሎ ሕጂ ከባቢታት ጀሚርካ ስጋብ ከበሳታት ኤርትራ ዝዝርጋሕ ማዕለያ ዘይብሉ ናይ ኣርኪኦሎጂካዊ ጥንታዊ ቅርስታት ተዘርጊሑ ኣሎ። ዕድል ኣይተረኽበን፣ ከምቲ ዝግባእ ኣይተፀንዐን ኣሎ። ኣብ መጻኢ ግን ተስፋ ይገብር ኣርኪኦሎጂስትን ሂስቶርያንን ዝግባእ መጽናዕቲ ገይሮም እቲ ሓቀኛ ታሪክ ንህዝቢ ከቕርቡ ማለት እዩ። ከም ዝለዓልካ ኣብዚ ርእሲ እዘን ትብለን ፅባሕ ኣብ በዓል ኳሓይቶ፣ ኣብ በዓል ኳሓይቶ፣ ኳዓቲት፣ መጠራ፣ ምናልባት እቲ መፅሓፍ ኣይረኸብካዮን ክትከውን ትኽእል ትኸውን፣ ግን ኣብ 60ታት ኣባ ጋስፓሪን ዝበሃሉ ዝፀሓፍዎ ትውልድን ባህርን ህዝቢ ኤርትራ ትብል ነይራ። ረኺብካዮ ዶ ትፈልጥ? እወ፣ ፈልጣ እየ። ክልተ እዮም ፅሒፎም፣ ሓንቲ ናይ ኢትዮጵያ፣ ሓንቲ ናይ ኤርትራ። እታ ናይ ኤርትራ ቀልጢፉ እቲ ስርዓት ሃይለ ስላሴ ኣጥፊእዋ። ኣብኣ እንታይ ይብሉ ንሶም? ኣብ ኤርትራ ንጉስ ነይሩ ኣብ ኳዕቲት። ንጉስ ገደረት ዝበሃል። ንጉስ ገደረት ካብቶም መጀመርያ መርከብ ማለት ሳምቦቕ ዓይነት ሰሪሑ ንየመን ዝገዝአ ንጉስ እዩ ነይሩ። ኣብ የመን ኣብ ኤርትራ ኮይኑ ን10 ዓመት ምስ ገዝኣ፣ ሽም የመን ዝበሃል ኣይነበራን ሽዑ። ድሕሪ 10 ዓመት ነቲ ናቱ መግዛእቲ ክርኢ ኢሉ ምስ ተመልሰ፣ ናይ መን ኢኹም ንስኹም ኢሎም ኣብኡ ሶሳይቲ ፈጢሮም ጸኒሖሞ። ዋ፣ እስኻ ደኣ ናይ መን እምበር እንተበልዎ፣ ዋ፣ ኣነ ደኣ ካብ ዓደይ ናብ ዓደይ እንደ መጺኤ፣ ካብዛ ናይ መን ትብል የመን ትብል ሽም መጺኣ ኢሎም እዮም ጽሒፎም ናብኡ። እወ፣ ብዙሕ ኣፈ ታሪኽ ኣሎ፣ ከምኡታት ዝኣመሰለ ኣብ ከባቢ ሰምሃር ትረኽቦ ኣፈ ታሪኻት ኣሎ፣ ብዙሕ እዩ። ግን ከም ዝብለካ ኩሉ ግዜ ታሪኽ ክበሃል እንድሕር ደኣ ኮይኑ፣ ኣፈ ታሪኽ ሲ ኩሉ ግዜ ከም ታሪኽ ኢልካ ሙሉእ ሙሉእ ክትወስዶ ኣይትኽእልን ኢኻ። ስጋብ መዓስ፣ ኣበይ፣ ብኸመይ ዝብላ ሕቶታት ስጋብ ዘይመለሰ ማለት እዩ። ስለዚ ክትምልሶ ነዚ ሕቶታት እዚ ከዓ ጭብጢ ክህልወካ ኣለዎ። እቲ ጭብጢ ከዓ እቲ ኣርኪኦሎጂካዊ ጭብጢ እንዲ ክኸውን ዝኽእል ሕጂ ኣብ ኮንቴክስት እዚ ንሱ ስጋብ ተጸኒዑ ብግቡእ ዘይተረኽበ፣ ኣፈ ታሪኽ ወይ ታሪኻዊ ትሕዝቶ ክህልዎ ዝኽእል ጽሑፍ ኢልና ክንሓልፎ ንኽእል እምበር፣ ፈሊጠ እወ፣ ተረዲኣ። ፈሊጠ ኢኻ። ሕጂ ንዓኣ ንኽድምድመልካ፣ ኣብ 1965 ዘመን ትበሃል ጋዜጣ ነይራ። ዝክር ተኾይንካ። ኣብታ ዘመን ጋዜጣ እንታይ ኢሎም? ኣብ ኳዕቲት ሽሙ ዘይተፈልጠ ንጉስ ይገዝእ ነይሩ። ኣርኪኦሎጂስት ዝረኸብዎ እዩ ሕጂ። ኣርኪኦሎጂስትስ እንታይ ረኺቦም? ዋልታን እዚ ሴፍ ዘውድን ረኺቦም ናይ ሓደ ንጉስ። ግን ሽሙ ዘይተፈልጠ ኢሎም ሓሊፎሞ። ሕጂ እንተሪኢኻዮ ከምቲ ኣባ ጋስፓሪኒ ዝገለጽዎ ሓቅነት ኣለዎ ማለት እዩ። እወ። ቀጽል፣ ኖ፣ ኣነ ክምልኣልካ ኢለ እየ ነዛ ጉዳይ። ሕጂ ኣብ መታን ብዙሕ ተዛሪብካላ እንዲኻ እዛ ጉዳይ። ኣብዚ ጥልያን፣ ቱርክን እንግሊዝን ክኣትዉ ከለዉ፣ ህዝቢ ከም ዘሎ ፈሊጦም እዮም መጺኦም ኮሎናይዝ ገይሮሞ። ስቕ ኢሎም ኣይኮኑን መጺኦም። እዚ ህዝቢ ግን ቅድሚኦም ኣብኡ ነብር ነይሩ። እቲ ናቱ ባህልን ልምድን እንታይ ይመስል ነይሩ? እወ፣ ሕጂ ንኣብነት፣ ኣብቲ ቅድሚ ቱርኪ ከም ትፈልጦ ኣብ 1557 ጀሚርካ እዚ ከባቢታት ቀይሕ ባሕሪ ብፍላይ ከዓ ባጽዕን ከባቢኣን ይገዝኡ ነይሮም። እዚ ከዓ ምስቲ ኦቶማዊ ግዝኣት ናይ ቱርኪ ተተሓሒዙ ምስፍሕፋሕ ናይ ቱርኪ ኣብ ቀይሕ ባሕሪ ጥራሕ ዘይኮነ ኣብ ሙሉእ ዳርጋ ዓረብ ካብዚ ፐርሽን ጋልፍ ንብሎ ክፋላት፣ ዳርጋ ዝበዝሐ ክፋላት፣ እንታይ ኢኻ ትብሎ፣ ሰሜን ኣፍሪቃ፣ ሜዲተራንያን ተዘርጊሑ ዝነበረ ዓብዪ ንግስነት እዩ ናይ ኦቶማን ኢምፓየር ዝበሃል ማለት እዩ። ሕጂ ምስኡ ተኣሳሲሩ እቲ ቀይሕ ባሕሪ ብንግዲ ኣገዳሲ ስለ ዝነበረ ቱርኪ ነቲ ዞባና ንምሓዝ እውን ብዙሕ ዓቕሞም ዘፍቅዶ ተቓሊሶም እዮም ማለት እዩ። ሕጂ ካብ 1557 ጀሚርካ ስጋብ መሓመድ ዓሊ ካብ ቱርኪ ተፈንጪሉ ግብፂ ናይ ገዛ ርእሱ ግዝኣት መስሪቱ ናይ ገዛ ርእሱ ሕልምታት ኣማዕቢሉ፣ ምስ ከዲቭ እስማዒል ዳሕራይ ግዜ ማለት እዩ። ንዞባ ቀይሕ፣ እንታይ ትብሎ፣ ቀይሕ ባሕርን ነዚ ምብራቕ፣ እንታይ፣ እዚ ቀርኒ ኣፍሪቃን ንምቁፅፃር ዝተገብረ ፃዕሪ ቱርኪ እዮም ዝያዳ ገበርትን ሓደግትን ነይሮም ማለት እዩ። እቲ ምብራቓዊ ክፋል ናይ ኤርትራ ብፍላይ ኣብ ሰምሃር ማለት እዩ። ሕጂ ግዝኣት ቱርኪ ብዙሕ ግዜ፣ ዋላ ኣብቲ ናይ ትግርኛ ምሳሌ እውን ንሕማቕ ነገር ክትገልጽ እንድሕር ደሊኻ ግዝኣት ቱርኪ እዚ ሕማቕ ሰብ ወይ ሕማቕ ምሕደራ እንድሕር ኮይኑ ግዝኣት ቱርኪ ኢልካ ኢኻ ትገልጾ። እንታይ እዚ፣ ዝተፈላለዩ እዋናት ንኸበሳ ደይቦም ንክገዝኡ ኣብ ዝገብርዎ ዝነበሩ ፈንጠርጠር፣ በቲ ናይ ኣብቲ ከባቢ ዝነበረ ህዝቢ መኸተ ዕዉታት ኣይነበሩን። ኣብቲ ፈተነታት ከዓ ብዙሕ ግዜ ግፍዕታት ፍፅሙ እውን ስለ ዝነበሩ እቲ ያታ ከምኡ እንዳበለ እንዳተመሓላለፈ፣ ስጋብ ሕጂ ግዝኣት ቱርኪ እንዳበልና ንምስለሉ ማለት እዩ። እንተኾነ፣ እቲ ናቶም ፅልዋ ካብቲ ከባቢ ቀይሕ ባሕሪ ንኸበሳን ምዕራባዊ ክፋላት ናይ ኤርትራን ዘሰግር ኣይነበረን። ኣብኡ ተሓፂሩ ጸኒሑ። ምስ ምምጻእ ናይ ግብፂ፣ ንግስነት ናይ ግብፂ ዳሕራይ ግዜ፣ እቲ ጽልዋታት ዝያዳ ንኸዓቢ ፈተነታት ተገይሩ እዩ። ኣብ 19 ክፍለ ዘመን ክልተ ዓበይቲ ኲናት ተኻይደን ነይረን፣ ናይ ጉራዕን ናይ ጉንደትን ዝበሃላ ማለት እዩ። 75ን 76ን፣ 1875 76 ማለት እዩ። እቲ ዕላማ እንታይ ነይሩ? ግብፂ ንምሉእ ቀርኒ ኣፍሪቃ፣ ብፍላይ ንኢትዮጵያ፣ በቲ ናይ ክርስትና እምነት ምስፍሕፋሕ ኣብ ኢትዮጵያ እውን ሕጉሳት ስለ ዘይነበሩ፣ ብምሉእ ቀርኒ ኣፍሪቃ ተቆጻጺርካ ናይ ግብፂ ግዝኣት ንምግባር ዝብል ሕልሚ ነይሩ። ኣይተዓወተን። ኣብቲ ክልቲኡ ውግኣት ተሳዒሮም ግብፂ፣ ንድሕሪት ተመሊሶም ማለት እዩ። ጽልዋ ናቶም ግን፣ ቀሊል ኣይነበረን። ብፍላይ ምስፍሕፋሕ፣ እቲ እስላማዊ እምነት ኣብ ሰሜንን ምዕራባዊ ቆላታትን ኤርትራ ስጋብ ቦጎስ ማለት እዩ፣ ቀሊል ዘይምንባሩ ይርዳእና ማለት እዩ። ሕጂ እቲ ዝኸፍአ ናይ ከምዚ ዓይነት መግዛእታዊ ሕልምታት ዘለዎ ምስፍሕፋሕ ኣፍሪቃዊ ይኹን ከም ግብፂ ወይን ከዓ ኪኖ ኣፍሪቃ፣ ዝመሰረቱ ከም ናይ በዓል ኦቶማን ኤምፓየር ናይ ምስፍሕፋሕ ባህግታት ነቲ ህዝቢ፣ ብዙሕ ግዜ፣ ከበድቲ ጽልዋታት የውርደሉ ነይሩ እዩ። እዚ እንዳሃለዎ ከሎ ከዓኒ፣ ኣብ መንጎ እውን ካብ ውሽጢ እቲ ዞባ ዝትስኡ፣ ሓያላት ዝበሃሉ ላንድሎርድስ ክኾኑ ይኽእሉ፣ ዎርሎርድስ ክኾኑ ይኽእሉ። ዝተፈላለዩ እዋናት ወራራትን ዘመተታትን ይግበር ነይሩ እዩ። እዚ ሓደ ካብቲ ዓበይቲ ጸገማት ዘውርድ ዝነበረ ኣብቲ ልዕሊ ሕብረተሰብ እዩ ማለት እዩ። በቲልካ በቲልካ፣ ኣብቲ ናይ ግዜ ቀንዲ ግዜ ናይ ኤውሮጳዊ መግዛእቲ እንብለሉ ምውላድ ናይ ጥልያን መግዛእቲ፣ ምውላድ ኤርትራ ማለት እዩ ኣብ 1890፣ ዝነበረ ሃዋህው ምስቲ ኣብ 1884 85 ኣብ በርሊን ዝተገብረ ኣኼባ ናይ ኤውሮጳዊ ህንድስና ናይ መግዛእቲ ኣተኣሳሲርካ ክትሪኦ ትኽእል ኢኻ። እዚ ስክራምብል ፎር ኣፍሪካ ዝብልዎ ማለት እዩ። ንኣፍሪካ ንምሓዝ ብዝተኻእለካ መጠን ተጓይኻ ኣፍሪካ ሓዝ ዝብል ሕልምታት ኣብ 1884 85 ኣብ በርሊን፣ ተኣኪቦም ዝሓንፀፅዎ እዩ ነይሩ። እንታይ እሱ? ከም ንፈልጦ ኤውሮጳ፣ ብፍላይ ድሕሪ ኮሎምቦስ ነዚ ሓድሽ ዓለም ዝበሃል ኒው ወርልድ ዝበሃል ምስ ረኸበ ደቡብ ኣሜሪካን፣ ሰሜን ኣሜሪካን ከም ሓድሽ ክፍለ ዓለማት ኤውሮጳውያን ክፈልጥዎን ምስ ጀመሩ ሓድሽ ናይ ቁጠባ ባይታ እዮም ክፈጥሩ ፈቲኖም ማለት እዩ። ወይ ገይሮም ብሓፈሽኡ ፕላንቴሽንስ ዓበይቲ ናይ ሕርሻ ትካላት ተኺልካ ንኤውሮጳ ብዝተኻእለ መጠን፣ ዓብዪ ቁጠባዊ ኢንፑት ንምፍጣር እዩ ነይሩ። እዚ፣ ኣብ ደቡብ ኣሜሪካ፣ ነቶም ኣብኡ ዝነበሩ ህዝብታት ከም ባራዩ ገይሮም ኣብቲ ሓደስቲ ናይ ሕርሻ ትካላት ከስርሕዎም ፈቲኖም። መብዛሕትኦም ተቃዊሞም፣ ብዙሓት ካብኦም ከዓ በቲ ዝተኣታተወ ሓደስቲ ሕማማት፣ ኢሚኒቲ ዘይነበሮም እቶም ደቂ ዓዲ ሲ ነቲ ኤውሮጳውያን ሒዞምዎ ዝመፁ ሕማማት ክፃወር ዝኽእል ናይ ተፈጥሮኣዊ ሓይሊ ስለ ዘይነበሮም፣ መብዛሕትኦም ብሕማም ሞይቶም ማለት እዩ፣ ጠፊኦም። ሓደ ጸሓፋይ፣ ዘቐመጦ ትዕዝብትታት ሓደ ጀርመናዊ ጸሓፋይ፣ እንታይ ይብል፣ ካብ 1 ሚልዮን ኣብ ከባቢ እዚ ካብ ሜክሲኮ ጀሚርካ ስጋብ ታሕቲ ብራዚል ልዕሊ 1 ሚልዮን ህዝቢ ዝነበረ ቅድሚ መግዛእቲ፣ ቅድሚ ምትእትታው ናይ ኤውሮጳውያን ሓይልታት፣ ዳርጋ ናብ 30,000 40,000 ተሪፉ ማለት እዩ። ዳርጋ ሙሉእ ሃሊቑ። እዚ ብፍላይ ስሞል ፖክስ ዝብሎ ንፍዮ ዲና ንብሎ፣ ንፍዮ ንፍዮ ዝበሃል ሕማም ፍንጣጣ ዳርጋ ንኩሎም ንብሎ ከምኡ ይታትዎ። ሕጂ ነቲ ህዝቢ ምስ ኣጽነቶ ኤውሮጳውያን ሓደ ዓቢ ሕቶ ኮይንዎም ዝነበረ እምበኣር፣ ነዚ ዝጸንት ዘሎ ሕብረተሰብ እንድሕር ደኣ ክንትክእ ዘይክኢልና፣ ቁጠባዊ መኽሰብ ካብዚ እውን ክንረክብ ኣይንኽእል ኢና ብዝብል እንታይ ንምሃዝ ተባሂሉ፣ እምበኣር ነዚ ሕማም እዚ ክጻወሩ ዝኽእሉ እቲ ትሮፒካዊ ሕማማት፣ ተጻዊሮም ከፍርዩ ዝኽእሉ ህዝብታት ኣበይ እዮም ዘለዉ ተባሂሉ መጽናዕቲ ተገይሩ ኣፍሪቃውያን ምዃኖም፣ ኣረጋጊጾም ማለት እዮም። ዝሓሹ ኣዕራብ ኣይኮኑን፣ ኤውሮፓውያን ኣይኮኑን፣ ኣፍሪቃውያን እዮም። ምክንያቱ ተመክሮ ናይ ሕርሻ ዘለዎም፣ ንትሮፒካዊ ሕማማት እውን ዓቢ ተጻዋርነት ዘለዎም፣ ካብ ዓሶ ጀሚርካ ማለት እዩ። እዞም ህዝብታት እዚኦም እዮም ክጠቕሙና ዝኽእሉ። ሕርሻና ብኦም እንዳስራሕና ክንግልገል ንኽእል ኢና ብዝብል ትልሚ፣ ንኣፍሪቃን ከም ባራዩ ጌርካ ንኣሜሪካ ወሲድካ፣ ደቡብን ሰሜንን ማለት እየ፣ ወሲድካ ከም ባራዩ ንምስርሖም ተባሂሉ እዩ እቲ ዕላማ ተሰሪሕሉ ማለት እዩ። ኣብዚ ሕጂ ኩሉ ግዜ ንሓደ ሰብ ስጋብ ባርያ ጌርካ ክትገዝኦ እንድሕር ኮንካ፣ ናቱ ባህልን ኣተሓሳስባን ክትቅይሮ ክትክእል ኣለካ። ንዕኡ ንክትቅይር ከዓ እንታይ ኢኻ ትብሎ፣ እዚ ኢንፌሪዮሪቲ ኮምፕሌክስ ክተማዕብለሉ ኣለካ። ድሑር ምዃኑ ሲ ክትነግሮ ኣለካ ደጋጊምካ ማለት እዩ። ስለዚ ነዚ ዕላማ እዚ ተባሂሉ ከዓ ኣፍሪካ ከም ኣህጉር፣ ከምቲ ዓንተወይ ዝበልኩ፣ ጸልማት ዝኾነት ኣህጉር፣ ስጋብ ኤውሮፓውያን ዝመፁ ሲ ምንም ታሪክ ዘይነበረ ኣህጉር ኣምሲልካ ምቕራብ፣ በቃ ዳርጋ ዓብዪ ካምፔይን ኢኻ ትብሎ። ብዙሕ ጽሑፋት እዩ ወፂኡ፣ መዓት ሊትሬቸር እዩ ማዕቢሉ ሽዑ ብኤውሮፓውያን ማለት እዩ። ኣፍሪካውያን ኣብ ኣዝዩ ጸልማት ኩነታት ዝነብሩ ምዃኖም፣ ነንሕድሕዶም ኩሉ ግዜ እንዳተባልዑ ዝነብሩ፣ ምንም ከፍርዩ ዘይክእሉ፣ ድሑራት፣ ሃይማኖት ዘይብሎም፣ እምነት ዝበሃል ዘይብሎም፣ ኣምላኽ ዘይፈልጡ ዓይነታት ሕብረተሰብ እዮም። ስለዚ ኤውሮጳውያን ሓላፍነት ኣለና፣ ከም ክርስትያን፣ ክርስትና ክንህቦምን ክነማዕብሎምን ሓላፍነት ኣለና ዝብል ናይ ገዛእ ርእሶም ኣውቶሪቲ ወሲዶም፣ ንኣፍሪካውያን ብሓይሊ ነቲ ዝነበረ ናይ ወታደራዊ፣ እንታይ ኢኻ ትብሎ፣ ጸብለልትነት እውን ንኣፍሪካውያን ብሓይሊ እንዳጎተትካ ንኣሜሪካ እንዳወሰድካ ኣብኡ ኣብቲ ፕላንቴሽን ኣስሪሕካ፣ ዝፈረየ ፍርያት፣ ከም በዓል ሽኮር፣ ራም ዝብልዎ ነይሩ። ብዙሕ ብዙሕ ፍርያታት ጡጥ፣ ንኤውሮጳ እንዳሰደድካ ማስ ፕሮዳክሽን፣ ዓበይቲ ፋብሪካታት እንዳተኸልካ ኣብ ኤውሮጳ ብብዝሒ ናይ ምፍራይ፣ ቁጠባ ኤውሮጳ ከዓ ሓፍ ንምባል ተሰሪሕሉ ማለት እዩ። ዳርጋ 400 ዓመት፣ 500 ዓመት፣ እቲ ቁጠባ ዓለም ብኸምዚ ይኸይድ ነይሩ። እዚ ግን ዶክተር ሙሴ እንተዘይተጋግየ፣ መጀመርያ ኣብቲ ናይ ኤርትራ ክነተኩር እንዲ ደልየ መታን ግዜ ክንቁጥብ። ኣብ ግዜ ባርነት ናይ ኤርትራ ታሪክ ኣለና ድዩ ኣብ ናይ ባርነት? ኣለና፣ ግን ዳይሬክት ምስ ናይ ኤውሮጳ ዝተሓሓዘ ከይከውን ይኽእል እዩ። መብዛሕትኡ ምስ ናይ ኣዕራብ። ኣክሮስ ዘ ሬድ ሲ ምስ ናይ ኣዕራብ ዝተሓሓዝ እዩ። እንተኾነ ግን ናብቲ ናይ ኤውሮጳዊ መግዛእቲ ንምንታይ በርሊን ተደልዩ፣ ኣብ በርሊን ምእካብ ተደልዩ፣ ንምንታይ ጥልያን ከመፅያ ኣብ ዝብል ሕቶታት ንምምላስ ሕጂ ንድሕሪት ቁሩብ ዝወስደካ ዘለኹ፣ እቲ ኮንቴክስት ንኸርእየካ ኢለ ማለት እዩ። ሕራይ እምበኣር ሓንሳእ ኣብዚኣ እንዳደወሉ መከራ ዝብልዕሎም ክቡራን ሰማዕትና፣ ኣብቲ ግዜ ዕረፍቲ ንብለሉ ግዜ ልክዕ ድሕሪ 1 ሰዓት ካብ ሕጂ 20 ደቂቕ እኒኦ ማለት እዩ። ናይ ሕቶን ርእይቶን ግዜኹም ስለ ዝኾነ ኣብታ ግዜ እቲኣ ክሳብታ ዶክተር ሙሴ ዝዛረበላ ዘሎ ጉዳይ ሕቶኹምን ርእይቶኹምን ክትህቡ ነጻ ኢኹም። ኣብ ርእሲ እዚ ክማሕፀነኩም ዝደሊ ሕቶ እንተኾይኑ ሕቶ ሳማራይዝ ጌርኩም ንእሽተይ ሕቶ፣ ርእይቶ እንተኾይኑ ከምኡ ሳማራይዝ ገይሩ ርእይቶኹም ክትህቡ። ማዕፅብ ቀፅል ዶክተር ሙሴ። እወ፣ thank you። ሕጂ ብኸምኡ እቲ ቁጠባ ናይ ኤውሮጳ እንዳዓበየ ከይዱ፣ ኣብ 19 ክፍለ ዘበን ግን ነገራት ክቕየር ጀሚሩ። ሰባት ካብ ኤውሮጳ ወሲድካ፣ ካብ ኣፍሪቃ ወሲድካ፣ ኣብ ደቡብ ኣሜሪካን ሰሜን ኣሜሪካን ኣስሪሕካ ቁጠባ ናይ ኤውሮጳ ምዕባይ ዝብል መርከንተሊስት ዝበሃል ኢኮኖሚ እንዳወደቐ ስለ ዝኸደ፣ እምበኣር ንኣፍሪቃ እዚ ኣብ ክንዲ ህዝባ ጥራሕ ህዝባን መሬታን ከድልየና እዩ ዝብል ሓድሽ ምጉያይ ተጀሚሩ ማለት እዩ። ስክራምብል ንብሎ። ስክራምብል ማለት ብቋንቋ እንግሊዝኛ ምጉያይ፣ ጸደፍደፍ ምባል ማለት እዩ። ስለዚ፣ ሃገራት ኤውሮጳ ብሓይሊ ንኣፍሪቃ እንዳኸዳ እዚ መሬተይ እዩ፣ እዚ መሬተይ ኢለን ክዋጠጣ ምስ ጀመራ፣ ነንሕድሕደን ክሰሓሓባ ምስ ጀመራ፣ ኣብ በዓል ኬንያ፣ ኣብ በዓል ሱዳን፣ ኣብ ዱርማን ዝበሃል፣ ግብፅን ፈረንሳ፣ እንታይ ኢኻ ትብላ፣ እንግሊዝን ፈረንሳን ክዋጠጣ ምስ ጀመራ፣ በዓል ኣልጀርያ። ሕጂ፣ እምበኣር፣ ብወግዒ፣ ኮንፈረንስ ፀዊዕና ጉዳይ ኣፍሪቃ፣ ምምቕቓል ንግበረሉ ተባሂሉ ኣብ 1884 85 ወግዒ፣ ናይ በርሊን ኮንፈረንስ ተፈፂሙ ማለት እዩ። ናይ ጀርመን ቻንስለር ዝነበረ ኦቶ ፎን ቢስማርክ ዝበሃል ሽዑ ቀንዲ ናይቲ ጉባኤ ሓላፊ ኮይኑ ኣመሓዲርዎ። ብዝኾነ ኮይኑ ኣፍሪቃ ሽዑ ኣብ ጣውላ መቓቒሎም፣ እዚኣ ናተይ፣ እዚኣ ናተይ ተባሂሎም፣ እዛ ሕጂ ንፈልጣ ኣፍሪቃ ዶባታ ኣብኡ ሰሪሖም፣ ብኣካል ከዓ ክሕዝዋ ስለ ዝነበሮም ሰራዊቶም እንዳሰደዱ ብሓይሊ ንኣፍሪቃ ህዝባን መሬታን ክቆፃፀሩ ምጉያይ ጀሚሮም ማለት እዩ። ኣብዚ እዋን እዚ ኣብቲ ዞባና ዓብዪ ድሌት ዝነበረን ክቆፃፀራ ድሌት ዝነበረን እንግሊዝን ፈረንሳን እየን ነይረን። ጥልያን ንገዛእ ርእሳ ድኽምቲ ሃገር እያ ነይራ። ሽዑ እያ እቲ ሕብረት ናይ ጥልያን እውን ዳርጋ 15 ዓመት፣ 10 ዓመት እዩ ገይሩ ነይሩ። 1871 መስለኒ ጥልያን ከም ሓንቲ ሕብርቲ ሃገር ኮይና ጠጠው ኢላ። ስለዚ ኣብቲ ስክራምብል ካብተን ኣብቲ ጉያ ጉያ ዝበሃለሉ ዝነበረ እዚ ካብተን ዝደኸማ ሃገራት ሓንቲ እያ ነይራ። እተን ዝዓበያ ብሓይሊ ቁጠባን ብሓይሊ ውትድርናን ዝዓበያ ዝነበራ ሃገራት ፈረንሳን እንግሊዝን እየን። ካብአን ድሒራ ከዓ ጀርመን ኣላ ማለት እዩ። በዓል ጥልያን ዳርጋ ብሓይሊ ክወዳደራ ዝኽእላ ኣይነበራን። ሕጂ ኩሉ ግዜ እቲ ኣፍሪቃ ዘጋጥም ዝነበረ ምትፍናን ናይዘን ሓይልታት እዚአን ሓደገኛ ሳዕቤን ስለ ዝነበሮ ንዐን ፈረንሳ ነቲ ቦታ ናይ ቀይሕ ባሕሪ ክትደሊ ከላ እንግሊዝ እውን ተፃብኦታት ስለ ዘርኣየት እምበኣር ካብኡ ናብኡ ጥልያን ሽዑ ተሲኣ መሬት ክሕዘ ኢላ ትዋጣወጥ ስለ ዝነበረት ጥልያን ንክትኣትዎ ዳርጋ ሸለል ኢሎማ ክንብሎ ንኽእል። ብቀይሕ ባሕሪ መሬት ክትሕዝ በብቁሩብ በዚ ሓደ ካምፓኒ ሩባቲኖ ካምፓኒ ዝበሃል ብኡ ጌራ እያ ጀሚራቶ ማለት ምስፍሕፋሕ። ኣብ ከምዚ ምጉያያ ጥልያን ንኤርትራ ትመፅእ ማለት እዩ። ኣብ 1890 ከም ንፈልጦ ግዝኣተይ ኢላ ዝመስረተቶ ኤርትራ ዝበሃል ሓድሽ ግዝኣት ኣብ ኣፍሪቃ ቆይሙ፣ ኣብ ምዕራብ ኣብ ሰሜን ኣፍሪቃ ከዓኒ ሊብያ፣ ብወገን ቀርኒ ኣፍሪቃ ካብ ሓደ ወገን ሶማሊላንድ ዝበሃል ነይሩ፣ ኢታልያን ሶማሊላንድ። ብዝኾነ ኮይኑ እቲ ዕላማ ናይ ጥልያን ኣብ ኤርትራ ተሓፂራ ክትተርፍ ኣይነበረን። ኤርትራ ሲ ብኣጋጣሚ ብፍላይ ከዓ ኣብቲ ዓድዋ ተሳዒራ ኣብ 1896 ተጨልጊማ ስለ ዝተመልሰት ዳኣላ እምበሪ ሕልምታት ናታ ሙሉእ ቀርኒ ኣፍሪቃ ንምቁፅፃር እዩ ነይሩ። ዳሕራይ ግዜ እውን ኣብ 1935 ቤኒቶ ሙሶሊኒ እቲ ፋሽስት ስርዓት ናይ ጥልያን ኣብ ስልጣን ኣብ ዝነበረሉ እዋን ብወግዒ ኣዊጁ እዩ። ኣፍሪካ ኦሪየንታል ኢታልያና ዝብል፣ ኣፍሪካን ኦሪየንታል ኢምፓየር ኦፍ ኢታሊ ዝብል ናይ ጥልያን ዓብዪ ንግስነት ኣብ ኣፍሪቃ ዝብል ሕልሚ ንኸተግብሩ ኣብ 1935 ብኣዋጅ ንኢትዮጵያ ክወርሩ ነይርዎም ማለት እዩ። እቲ ኩናት ተኻይዱ፣ ኢትዮጵያ ከዓ ተወሪራ ማለት እዩ። በቲልካ በቲልካ ናይ ጥልያን ቀንዲ ሕልምታት ዝነበረ ኤርትራ ሒዛ ተሓፂራ ንምንባር ኣይነበረን። እንታይ ደኣ ዓብዪ ግዝኣት ንምምስራት፣ ዓብዪ ኢምፓየር ኣብ ቀርኒ ኣፍሪቃ ንምምስራት እዩ። ብኡ ኣንፃር ከዓ ንኤርትራ ሕጂ እቲ ዓይነት ግዝኣት ናይ ጥልያን ኣብ ኤርትራ ምስቲ ሕልምታት ዝኸይድ እዩ ነይሩ ንብሎ ንኽእል። ከም ኣዘራርባኻ ዶክተር ሙሴ ብሓፂሩ እቲ ወፃእተኛታት ገዛእቲ ናብኡ ምእታዎም ከም በዓል ጥልያን ከም በዓል ቱርክሲ ነቲ ባህልን ልምድን ናይ ኤርትራውያን ናይ ቅድም ነበረ ጎዲእዎ እዩ ማለት እዩ። ብዝተወሰነ መልክዑ ጎዲእዎ እዩ፣ ብፍላይ ናይ ጥልያን። ስጋብቲ ግዜ ጥልያን እኳ ሙሉእ ሙሉእ እዚ ሕጂ ኤርትራ ኢልና ንፅውዖ ሃገር ሙሉእ ሙሉእ ተቆፃፂሩ ዝነበረ ሓይሊ ኣይነበረን። ግብፂ ሙሉእ ሙሉእ ኣይተቆፃፀሩን፣ ቱርኪ እውን ኣይተቆፃፀሩን ማለት እዩ። ስለዚ ፅልዋታቶም ኣብ ዝተወሰነ ከባቢታት ጥራሕ እዩ ተሓፂሩ ነይሩ። ምስ ምምፃእ ጥልያን ግን ሙሉእ እዚ ሕጂ ኤርትራ ኢልና ንፈልጦ ሃገር ብሙሉእ ተቆፃፂሮሞ ስለ ዝነበሩ ናይ ገዛእ ርእሶም ናይ ቁጠባ ፖሊሲ ነይርዎም፣ ናይ ገዛእ ርእሶም ናይ ፖለቲካ ፖሊሲ ነይርዎም፣ ናይ ምሕደራ ፖሊሲ ስለ ዝነበሮም ዳይሬክትሊ ምስቲ ናይቲ ሕብረተሰብ ኣብኡ ዝነበረ ኩነታት መነባብሮ ምትእትታው ገይሩ ፅልዋታት ገይሩ እዩ። ንኣብነት እቲ ሕብረተሰብ ከምቲ ሄንሪ ሶልት ዝበሃል ሓደ እንግሊዛዊ ተጓዓዛይ ኣብ 1815 ዝገለፆ ሕብረተሰብ ናይዚ ከበሳ ኤርትራ ይርእዩ ልክዕ ከምዚ ኢንዲፐንደንት ሪፓብሊክስ እየን ዝመስላ ኢሉ ገሊፅዎ ነይሩ። እሱ ኢንዲፐንደንት ሪፓብሊክስ ማለት ሓደ ሓደ ክፋል ናይቲ ከበሳ ምስቲ ካልእ ክፋል ብምትእምማንን ብምክብባርን እዩ ዝነብር። ናይ ገዛ ርእሱ ምሕደራ ኣለዎ ሓደ ከባቢ፣ ምስቲ ከባቢኡ ዘሎ ከዓ ብግቡእ ብምርድዳእ ዳ እምበሪ ብሓይሊ ኣይኮነን። ኢንዲፐንደንት ሪፓብሊክ፣ ሪፓብሊክ ማለት እዚ ርእሱ ዝኸኣለ ኢንዲፐንደንት ዝኾነ ክፍለ ሃገር ኢኻ ክትብሎ ትኽእል። ካብዚ ተበጊሶም ዝኾኑ ኾኑ በዓል እንግሊዝ ነዚ ሕጊ እንዳባ ክትንክፎ ዘይከኣሉ? እወ፣ ናቶም ምኽንያታት ነይርዎም። ብዝኾነ ኮይኑ ሕጂ እቲ ናቶ ሕብረተሰብ እንታይ እዩ? ናይ ገዛ ርእሱ ምሕደራታት ኣለዎ፣ ሕጊ እንዳባ ኣለዎ። ሽግራቱ ጎነፅ ዝምልከት ድዩ፣ ናይ ቁጠባ ዝምልከት ድዩ፣ ገዛ ርእሱ ተሓባቢሩ ክፈትሓሉ ዝኽእል ሜካኒዝም ማዕቢሉ ነይሩ እዩ። ነዊሕ ዘመናት ዝኸይድ ስርዓት፣ ክብርታት ኣማዕቢሉ ነይሩ። እዚ ክብርታት እዚ ብመሰረቱ ሓባራዊ ዝኾነ መነባብሮ ናይቲ ሕብረተሰብ ዝወለዶ ቁጠባ እዩ መሰረቱ። ሓባራዊ መነባብሮ ዝወለዶ ልምድታት ነይርዎ። ኣከባቢያዊ ተፈጥሮኣውን ኩነታት ሓባራዊ ስለ ዝነበረ ያታን ወግዕን ኣማዕቢሉ፣ ሰረተ እምነቱ እውን ብከምኡ መሰረት ማዕቢሉ ሓባራዊ ታሪክ ከዓ ነይርዎ። ናይዚ ኩሉ እኩብ ድሙር እዩ ናብ ማሕበራዊ ሕግታት፣ ሓባራዊ ሕግታት ድማ ኮሚንዋል ሎውስ፣ ሕጊ እንዳባ ኢና ንፅውዖም። ገዛእቲ ዝኾኑ ሕግታት ነናይ ከባቢኡ ኣማዕቢሉ ብከምኡ ከዓ ተኸባቢሩ ይነብር ነይሩ። እቲ ክብርታት ኣብ ሕጊ እንዳባ ጥራሕ ኣይኮነን ነይሩ። ኣብ ኩሉ መነባብርኡ እዚ ዝንፀባረቕ ፍሉይ ልምድታትን ባህልታትን ኣጥርዩ ነይሩ ማለት እዩ። ነዚ ሕጂ እቲ መግዛእቲ ከገልግል ዝኽእል ክግልገልሉ ፈቲኖም፣ እቲ ከግልገልሉ ዘይከኣሉ ግን ከዳኽምዎ እዮም ፈቲኖም። ንኣብነት መግዛእቲ ናይ ገዛእ ርእሱ ሃገራዊ ሕጊ ሒዙ እዩ ዝመፅእ፣ ኮሎንያል ሎው ሒዙ እዩ ዝመፅእ። ኮሎንያል ሎው ከዓኒ ምስቲ ናይቶም ደቀባት ሕጊ ሓቢሩ ክኸይድ ዝኽእል ኣይኮነን፣ ተፃራሪ እዩ። ስለዚ ነቲ ሕጊ እንዳባ ከጓንይዎ ነይርዎም፣ ከጥፍእዎ ነይርዎም ዝተኻእለ መጠን። ስለዚ ኮሎንያል ሕግታት ነቲ ዓንዲ ሕቆ ዝኾነ ሕግታት ናይቲ ሕብረተሰብ ብቐጥታ እዩ ክሃርሞ ጀሚሩ ማለት እዩ። ካልእ ኣብቲ ምሕደራዊ እንድሕር ርኢኻዮ፣ ቆፅሊ ዝተነብረሉ ኣይኮነን ከመሓድር ዝመርፁ ንሶም። ነቲ ካሪዝማቲክ ዝበሃል ንህዝቢ ብግቡእ ከመሓድር ዝኽእል፣ ሕብረተሰቡ ኣለልይዎ ቆፅሊ እንዲሩ ምርሓና ኢሉ ዝሰየሞ ሰብ የጥፍእዎ ነይሮም። ምናልባት ኣብ ታሪክ ትፈልጦ ትኸውን ናይ መግዛእቲ ናኹራ ዝበሃል ቦታ ኣሎ ኣብ ቀይሕ ባሕሪ። ዳርጋ እቶም ኩሎም ተሰማዕነትን ተቐባልነትን ዝነበሮም መራሕቲ ዳርጋ ካብ ሙሉእ ኤርትራ ማለት እዩ። በብሓደ እንዳተኣርዩ ናኹራ ወሲዶም ኣጥፊኦሞም ማለት እዩ። ሕጂ ንዕኦም ብምንታይ ተኪኦሞም? ከምዚ እንግሊዝ ዝገብሮ ዝነበሩ ኬንያ፣ ንዕኦም ነቶም ገዛእቲ ከገልግሉ ዝኽእሉ ዓይነታት መራሕቲ ወይ ድማ ፓፐት ንብሎም ንኽእል፣ ብከምኦም ዓይነት እንዳተክኡ ምሕደራታቶም ከተኣታትዉ ጀሚሮም ማለት እዩ። ስለዚ ነቲ ካሪዝማቲክ ዝኾነ ሲስተም ናይ ምሕደራ ዘካይድ መራሒ እንድሕር ኣጥፊእኻዮ፣ ብዓብዩ ነቲ ሕብረተሰብ ጎዲእኻዮ ኣለኻ ማለት እዩ። ትፈታተኖ ኣለኻ ማለት እዩ። መግዛእቲ ከዓ ሓደ ካብቶም ዝገበሮም ግብርታት እዚ እዩ ነይሩ። ስለዚ ዓቢ ጽልዋ እዩ ነይርዎ። ኣብቲ ናይ ቁጠባ እንተርኢና እውን ጥልያን ብመሰረቱ ዓበይቲ ትሕተ ቅርፅታት ሰሪሑ እዩ። ናይ ባቡር፣ ናይ ቴሌፈሪካ ንብሎ፣ ናይ መስመራት ናይ መንገዲ ወይ ናይ ፅርግያታት ንብሎ፣ ፋብሪካታት እውን ብዓብዩ ብዙሕ እዩ ተሰሪሑ። ኣብ ጥልያን ምናልባት ካብተን ብመግዛእቲ በዚ ናይ ቁጠባ መክሰብ ረኺባ ክንብላ ንኽእል ኤርትራ ብመጠኑ ኣብ ግዜ ጥልያን እዩ ነይሩ። መንገዲ ባቡር ሰሪሑ እዩ። ፍሌተን ዶክ ዝበሃል ሰሪሑ እዩ። ናይ መርከብ መፅረጊ ደሓር ኣብ ፓኪስታንን ኣብ ግብፅን ተሸይጡ ዘሎ ናይ ሲሚንቶ ፋክተሪ ማሽናት። ኣብ ሰዓት ዝዛረበሉ ዘለኻ ኣፍሪቃ፣ ካብ ኣፍሪቃ እታ ብኢኮኖሚያ ዝሰልጠነት ኤርትራ እያ ነይራ። እወ፣ ብዙሕ እዩ ተሰሪሑ። ብዙሕ ማለት እዩ፣ ብዓይኒ ሓቂ እንድሕር ርኢኻዮ መግዛእቲ ኣብ ኤርትራ ዝሰርሖ ስራሕ ስጋብ ሕጂ ይሰራሕናዮ ናይ በፃሕናዮ ዋላ ሓንቲ እቲ ዝነበረ እውን ደረጃ። ንምንታይ እዩ ግን ተሰሪሑ? ነቶም ደቀባት ንኽጠቅም ድዩ? ወይስ ካልእ ዕላማ እዩ ነይርዎም ጥልያን ንዝብል ሕቶ ግን ጥልያን ንደቀባት ኢሎም ኣይኮኑን ሰሪሖሞ። ከም ዝበልኩ ዓንቶይ ሓቂ። ኣብ ኤርትራ ተሓፂሮም ክተርፉ ሕልምታት ኣይነበሮምን። ብምሉኡ ቀርኒ ኣፍሪቃ ንምዝማት ንምቁፅፃር ስለ ዝነበረ ሕልምታቶም ኤርትራ ከምዚ መዓስከር እዮም ተጠቒሞምላ፣ መበገሲት እዮም ክጥቀሙላ ሓሲቦም ነይሮም። ካብ ኤርትራ ተበጊስካ ኩሉ እቲ ትሕተ ቅርፂ ዘለዎ መዓስከር ጌርካ ንኤርትራ ከም ደጀን ጌርካ ንኢትዮጵያ ምውራር፣ ኢትዮጵያ ሓሊፍካ ከም ሙሉእ ሶማል ምቁፅፃር ዝብል ሕልምታት ስለ ዝነበሮም ነቲ ኣፍሪካ ኦሪንታል ኢታልያና ዝብል ግዝኣት ምምስራት መበገሲ ክኾኖም ዝኽእል ትሕተ ቅርፂ እዮም ኣቐሚጦም። ሓቂ። እንተኾነ ግን ውዒሉ ሓዲሩ ሲ ትሕተ ቅርፂ ልዒሎሞ ክኸዱ ይክእሉን እዮም፣ ዋላ ምስ ተሳዕሩ ኣብኡ ተሪፉ ስጋብ ሕጂ ንጥቀመሉ ኣለና ማለት እዩ። ብፍላይ እቲ ናይ ፅርግያታት ስጋብ ሕጂ ዘገልግል ዘሎ እዩ። እቲ ናይ ባቡርን ናይ ቴሌፈሪካን እኳ ፈሪሱ እዩ። ኣብ 1970ታት ዳርጋ እቲ ናይ ባቡር ጠጠው ኢሉ ብመጠኑ ደኾን ከም ዝሰምዖ ሓቂ እንተኮይኑ ሕጂ የንቀሳቕስዎ ኣለዉ፣ ቁሩብ ይሰርሕ እዩ ዝብል ወረ ኣሎ። ስጋብ ክንደይ ምዃኑ ግን ከይደ ስለ ዘይተዓዘብኩ ኣይፈልጥን። ዝኾነ ኮይኑ ኣብቲ ቁጠባ እዚ ኩሉ ስራሕ ናይ ትሕተ ቅርፂ ክስራሕ ከሎ ቀንዲ ሰራሕ እዩ እቲ ወልደባት እዩ ነይሩ፣ እቲ ኤርትራዊ። እቲ ጉልበት ኤርትራዊ እዩ ዝብል ምክንያቱ ከም ዝበልኩካ ኤውሮጳውያን ንኣፍሪቃ ክመፁ ከለዉ ኣፍሪቃ መሬታን ህዝባን እዩ ዘድልየና ኢሎም ይመፅኦም። ነቲ መሬት ብላዮም ክምንዝዑ ክወስዱ ሃብቲ ናይ ኣፍሪቃ ንክጉሕጉሑ ሓደ፣ ህዝባ ከዓ ንምንታይ ዘድልዮም ከም ባርያ ኮይኑ ኣብ ክንዲ ባርያ ጌርካ ንኣሜሪካታት ትወስዶ ኣብ ዘለዎ ኮይኑ ኣገልጋሊ ንክኸውን እዩ እቲ ዕላማ ነይሩ ማለት እዩ። ስለዚ እቲ ጉልበት ኤርትራውያን ነዚ ትሕተ ቅርፂ ንምስራሕ እውን መዝሚዞም እዮም። ናይ ኤርትራውያን ጥራሕ ዘይኮነ ስጋብ ካብ ኢትዮጵያ እውን ማይግራንት ወርከርስ እንዳመፁ ዝሰርሕሉ ዝነበሩ ኩነታት እዩ ማለት እዩ። ብሽቕለት ድዩ ብውሕድ ደሞዝ ድዩ ካልእ እንዳገበርካ ነቲ ሕብረተሰብ ምምዝማዝ እዩ ነይሩ። ክትምዝምዞ ትኽእል ንሓደ ሕብረተሰብ ግን ኣብ ከመይ ኩነታት ንዝኸውን እዩ ዝብል ሕቶ ንምምላስ ከዓ እቲ ደረጃ ምዕባሉ ደሪትካ ክትሕዞ ኣለካ። ትምህርቲ ዝበሃል ብመሰረቱ ሲ ክወሃብ የብሉን። እቲ ሕብረተሰብ ኣካደሚያዊ ትምህርቲ ክፀግብ የብሉን። ስለዚ ትምህርቲ ክተተኣታቱ እንድሕር ኮንካ እቲ ዌስተርን ኤዱኬሽን ንብሎ ዝተወሰነ ንቁሩብ ዓቕምታት ከጥሪ ስኪልስ ናይ ንስራሕ ኣብቲ ዓዲ ከገልግለካ ዝኽእል ስራሕ ከገልግል ዝኽእል ዓቕሚ ጥራሕ ኢኻ ክትህቦ ትኽእል እምበሪ ብትምህርቲ ማዕቢሉ ኣብ ደረጃ በፂሑ ለውጢ ከምፅኣልካ ኢልካ ክትምህሮ የብልካን ዝብል ዳርጋ ናይ ኩለን ገዛእቲ ሓይልታት ፖሊሲ ነይሩ። ኣብ ኤርትራ ከዓ ስጋብ ራብዓይ ክፍሊ ዝብል ናይ ትምህርቲ ፖሊሲ ተኣታትዩ። እተን ስጋብ ራብዓይ ብራብዓይ እውን ከም ዝብለካ ዝተደረተ ዓይነት ፍልጠት እየን ዝህባ ነይረን። መብዛሕትኡ ታሪክ እንድሕር ክትብል ኮንካ ከም ዓውዲ መፅናዕቲ ክህብዎ እንድሕር ኮይኖም ታሪክ ናይ ኢጣልያ ዳ እምበር ታሪክ ናይ ኤርትራ ኣይኮንካን ትፅናዕ ኣብቲ እዋን። ብዛዕባ እቶም ነጋውስ ናይ ጥልያን፣ ብዛዕባ ጥልያን ዝገበረቶ ዓበይቲ ስራሓታት ታሪክ፣ ብዛዕባ ጋሪባልዲ ነቲ ናይ ዩኒፊኬሽን ናይ ዋላ ጥልያን ግዜና እንዳ ጥልያን ከምኡ ኢና ተማሂርና። እወ፣ ሕጂ እቲ ትመሃሮ ትምህርቲ ሲ ብዛዕባኻ ኣይኮነን፣ ብዛዕባኦም ኢኻ ትጽንዕ። ታሪክ ዝምልከት፣ ጂኦግራፊ ዝምልከት ገለተን ቤዚክ ኤሌመንተሪ ኤዱኬሽን ትወስደን ማለት እዩ። እቲ ካልእ ግን ብዛዕባ ፅርበት ዕንጨይቲ ክኸውን ይኽእል፣ ዕንጨይቲ ፀሪብካ ቴክኒካዊ ዝኾነ ስኪል ማለት እዩ። ከምኡ እውን ፅርበት ሓፂን ክኸውን ይኽእል፣ ካልእ ካልእ ናሽን ፋብሪካ ከገልግል ስራሓት ዝኽእል ስራሓት ክኸውን ይኽእል። እዚታት ቤዚክሊ ስጋብ ራብዓይ ክፍሊ ትምህርቲ ተዋሂቡ። እዚ ከዓ ንኩሉ ሰብ ዕድል ዝተኸፍተ ዕድላት ኣይነበረን። ዳርጋ ዝበዝሐ ሲ ኣቶ ወልዳ ወልደ ማርያም ምናልባት ኣብዛ መን ሽሙ መስፍን ዝፀሓፋ መፅሓፍ የንብብ ነይረ ሲ ኣብቲ እዋንቲ ስለ ዝነበሩ ማለት እዩ። ክመሃሩ ኢሎም ክንደይ ግዜ ፈቲኖም ዕድል ምስ ሰኣኑ እንታይ ክብል ስለ ዘለኹ ትምህርትስ ንኩሉ ክፉት ኣይነበረን። እወ። ንውሑዳት ሰባት እዩ እቲ ዕድላት ዝወሃብ ነይሩ ማለት እዩ። ብመጠኑ እቶም መንእሰያት ዝመሃሩ ዝነበሩ ውሑዳት። ኣቶ ወልደኣብ ሕጂ ወዲ 18 ዓመት ምስ ኮኑ እዮም ዕድል ናይ ትምህርቲ ረኺቦም። ካብ ቀዳማይ ክፍሊ ኢሎም ክጅምሩ ክኢሎም ማለት። ሕጂ እዚ እቲ መንእሰይ ኤርትራ ብዓብዩ ንክመሃር ኣይኮነን ዝድለ ነይሩ። እንታይ ደኣ ንኸገልግል ጉልበት ንክህብ፣ እቲ ዝዓበየ ሴክተር ናይ መግዛእቲ ከዓ እቲ ውትድርና ስለ ዝነበረ ኣብ ውትድርና ከዓ ተሳታፋይ ክኸውን ዓስከር ክኸውን ማለት እዩ። እቲ ዝበዝሐ ሓይሊ ናይ ኤርትራ መንእሰይ ዝበልዐ ሴክተር ኣብ ግዜ መግዛእቲ ውትድርና እዩ። ብዙሓት ኣሽሓት እዮም ካብ ኤርትራ ተመልሚሎም፣ ገሊኦም ብፍቶት፣ ገሊኦም ብሓይሊ ስጋብ ሊብያ ከይዶም ንክዋግኡን ኣገልገልቲ ናይቲ እንታይ ኢኻ ትብሎ መግዛእቲ ክኾኑን ተገዲዶም ማለት እዩ። ስለዚ መግዛእቲ ክንብል ከለና ሲ ልክዕ ከም ሽሙ መግዛእቲ እዩ። ወላ ዘን ትካላት ገዲፉልና ደኣ ይኸይድ እምበሪ፣ ብመሰረቱ ንዕኡ ኢሉ ዝሰርሐን ትካላት እየን። ብግቡእ ሒዝና ክነማዕብለን ዝግብኣና ነይሩ፣ ኣይገበርናዮን። ብሓፈሽኡ ግን ጨቋኒ ኣፓርታይድ ዝዓይነቱ ስርዓት እዩ ተኣታትዩ። ደቀባት ንኣብነት ኣስመራ ትፈልጦ ትኾን፣ ኣብቲ ናይ መግዛእቲ ፖሊሲ ኣስመራ ናይ ደቀባትን ናይ ጥልያንን ተባሂላ እያ ተፈላልያ ነይራ ማለት እዩ። ኣብቲ ጥልያን ዝነብሩሉ ከባቢ ወደባት ክኣቱ ኣይፍቀዶን እዩ ነይሩ። ኧረ ካልእ ትረፍሲ ብቢኬሪ ንኸሰቲ ወደባት ብታኒካ ገይሩ እዩ ዝሰቲ ነይሩ። እወ፣ ሕጂ ዲስክሪሚኔሽን እዩ ዝመልኦ እዩ እቲ እወ፣ ዓቢ ኣፓርታይድ ነይሩ ናይ ጥልያን ግዝኣት ኣብ ኤርትራ። እወ፣ ሕጂ እዚ መሰረት ዝገበረ እዩ ነይሩ እቲ መግዛእቲ። እምበኣር ኣብዚኣ ጠጠው ክነብላ ንዕረፍቲ ኢና። ክቡራን ሰማዕትና፣ እነሆ እምበኣር ሕጂ ዶክተር ሙሴ ኣስተምህሮ ዳርጋ ክንብሎ ንኽእል ዝህበና ዘሎ ብዙሕ ታሪኻት ዘይንፈልጦ፣ ብሕልፊ ብሕልፊ እቲ መንእሰይ ነዚ ታሪኽ ስለ ዘይፈልጦ፣ ካብዚ ኣስተምህሮ ናይ ዶክተር ሙሴ ተማሂርካ ኣብ ግብሪ ምትርጓሙ ብጣዕሚ ኣድላይ ዝኸውን። እምበኣር ሕጂ ሕቶን ርእይቶን ክቕበል እየ። ን5 ደቂቕ ተዘይደወልኩም ግን ኣብቲ መሊስና ኣብቲ ሕቶና ክንኣቱ ኢና። ዶክተር ሙሴ መደወሊ 902-494-2481፣ no፣ 87፣ 902-494-2487 ደዊልኩም ብቐጥታ ምስ ዶክተር ሙሴ ትራኸቡ። ኣስተምህሮ ምቕሳም ወይ ከዓ ቃለ መጠይቕ ክንብሎ ምስ ዶክተር ሙሴ ተስፋ ገርጊስ ኢና ንዘራረብ ዘለና። ዶክተር ሙሴ፣ ከም ዝገለጽካዮ ኩሉ ናይ ኮሎኒያሊስት ናይ ገዛእቲ ባህሪ ኩሉ ግዜ ሕማቕ እንድዩ። ንዓና እውን ዳርጋ ከም ዝበልካዮ ሓንቲ ከም ዘይንፈልጥ፣ ዋላ ኣብቲ ዓዶም መጺና ገዚእናዮም ከለና እምበር፣ ኣፍሪቃውያን እኮ ኣብ ኣሜሪካ ከይተረፈ፣ እስካዕ ሜክሲኮ ከይተረፈ ገዚኦም ነይሮም እዮም እቶም ጸለምቲ ኣፍሪቃውያን። ምናልባት ሓንቲ መጽሓፍ ርኢኻያ ተኾይንካ ናይ ዶክተር ማንሳ ሙሳ ትበሃል ሰብኣይ ኣብ ታሪኽ ረኺብካያ ተኾንካ፣ ወዲ ጊኒ ንመጀመርያ ግዜ 500 መርከብ ሰሪሑ ነዚ ሓድሽ ዓለም፣ ማለት ውቅያኖስ ካበይ ናበይ ክበጽሕ ኢሉ እዩ፣ ናበይ ዝጅምር ኣበይ ዝውድእ ኢሉ 500 መርከብን ሰብን ህዝብን ወርቅን ምግብን ዝሰደደ ግዜ ኣሎ ነይሩ እዩ። ጸዓዱ ኣብቲ ግዜ እቲ ዳርጋ ኣይነበሩን እንተበልና ይሓይሽ። ከምኡ እውን ኣብ ኮሎምብስ፣ እንተዘይተጋግየ ኣብ ሓንቲ ጽሕፍቲ ናቱ ፕሮፋይል ዝረኣኽዋ፣ ንሰሜን ኣሜሪካ ረኺበ ኣይበለን። ንሳቶም ንሱ ከም ዝረኸባ፣ ኤክስፕሎር ከም ዝገበራ ገይሮም እዮም ንዓና ምሂሮምና። ንሱ ግን ኣፖን ማይ ኣራይቫል ኢሉ እዩ ዝጅምር። ክልተ ዲስቲንክት ዝኾኑ ሶሳይቲ ናብኡ ጸኒሖምኒ። እቶም ሓደ በቲ ክዳኖም ክፈልጦም ክኢለ ኣልማዝ እየ ዝብል ደቂ ኣፍሪቃውያን እዮም ነይሮም። እቶም ሓደ ከዓ እቶም ኣሜሪ ኢንድያን እዮም ዝብል ጽሒፉ፣ ባህልታት እውን ከም እነበሩ እሞ፣ ነቲ ዝነበረ ምስልታትን ኩሉን ከም ዘጥፍእዎ፣ ንዑ ዘጥፍኦ ደቂ ፖርቹጊዝ ገይሩ እዩ ዝገልጽ። ንሳቶም ግን ንሱ ከም ዝረኸቦ ገይሮም እንዲዮም ንኩሉ እዮም ሓዋዊሶም ነቲ ናህና ሓሶት ጥራይ ገሊጾም ዝዛረቡ ነይሮም። ኣባና እንድሕር መጺና ኣብ ግዜ ኤርትራ ግን ዋላ እኳ ጣልያን ብኩሉ ይቆጻጸሮ ይግዝኣዮ ደኣ እምበር ብዙሓት ደጃታት ማለት ድዮም እንታይ ከምቲ ዓንተወይ ዝበልካዮም፣ እንታይ ክንብሎም ናይ ኣውራጃ ገዛእቲ ድዮም ናይ ገለ ድዮም ከኣ ኣንጻር ጣልያን ይቃለሱ ነይሮም እዮም። ሕራይ ኢሎም ኣይተቐበልዎን። ንቱርኪ እንተኾነ እውን ካብ ቀይሕ፣ ካብ ደናደስ ናይ ቀይሕ ባሕሪ ንኸይሓልፍ ዝቃለስዎ ዝነበሩ ህዝቢ ሰምሃርን ህዝቢ ከበሳን እዮም። ገዛእቲ ናይ ሰምሃር ንኸበሳ መጺኦም ካብዚኣ ንኸይሓልፍ ምሳኹም ኣለና ኢሎም ዝተዋግኡሉ ግዜ ኣሎ። ኣነ ብጽሑፋት ገለ ዝረኸብክዎ እቲ ህዝቢ ዳርጋ ሕራይ ኢሉ ዝተቐበሎ እኳ ብዙሕ እንተነበረ ብውሽጢ ውሽጢ ግን በዓል ደጃት ሓጎስ ዲኻ ትብሎም? ደጃዝማች ሓጎስ እዮም ሽሞም መስለኒ። ኣንጻር ባህታ ሓጎስ፣ ከምኣቶም ዝኣመሰሉ ካልኦቶም ብዙሓት ነይሮም። ንጥልያን ሕራይ ኢሎም ኣይተቐበልዎን። ዝኾነ ኮይኑ ሕጂ እዚ ኩሉ ከሎ እንግሊዝ መጺኡ፣ ናይ እንግሊዝ ስርዓት ምናልባት ክትትንክፎ ተደሊኻ ጽቡቕ እዩ። ኣብ ምንታይ እዚኣ ትወስደና? ምስዚ ኩሉ ህዝቢ ኤርትራ ኣብቲ 50 60ታት ነጻነት ዘድለዮ ምኽንያት እንታይ እዩ? እወ፣ ቁሩብ ንድሕሪት ክመልሰካ እሞ ኣብተን ዘልዓልካየን ናይ በዓል ማንሳ ሙሳ፣ ኦኬ። ኤውሮጳ ከም ትፈልጦ ንገዛእ ርእሳ ዳርክ ኤጅ ዝብልዎ ወይ ድማ ጸልማት ዘመን ዝብልዎ ዝሓለፍሉ፣ ብፍላይ ድሕሪ ዳርክ ኤጅ፣ እወ። ውድቀት ሮማሲ ከቢድ ሳዕቤን እዩ ነይርዎ ኣብ ልዕሊ ኤውሮጳ። ዳርጋ ኤውሮጳ ኮምፕሊትሊ ኣብ ጸልማት ዘመን ዝኣተወትሉ ዘመን እዩ ነይሩ። ነንሕድሕዶም ይጣፍኡ ነይሮም። ስጋብ እዚ ክሩሴድ ዝጅምር ኣብ መበል 11 ክፍለ ዘመን፣ 12 ክፍለ ዘመን፣ እዚ ናይ እስልምናን ክርስትናን ተባሂሉ ዓብዪ ኲናት ክሩሴድ ንብሎ ዝጅምር፣ ኤውሮጳ ኮምፕሊትሊ ኣብ ጸልማት እያ ትነብር ነይራ። ይትረፍ ብዛዕባ ኣፍሪቃ ሲ፣ ብዛዕባ ኤውሮጳ ንገዛእ ርእሱ እውን ክፈላለጡ ኣብ ዘይክእሉሉ ግዜ እዮም ዝነብሩ ነይሮም ማለት እዩ። ሓቂ። ብኲናትን ብዕንወትን ተራእዩ ዘይፈልጥ ህልቂታት ዝፍጸመሉ ዝነበረ ዘበን እዩ። ኣብ ኤውሮጳ እዚ ማእኸላይ ዘበን ንብሎ ሕማቕ ዘበን ዝነበረ እዩ። ስለዚ ስጋብቲ ኢንዳስትሪያል ሪቮሉሽን ወይ ድማ ናይ ኢንዱስትሪ ሰውራ ኢልና ንጽውዖ ምንቅስቓሳት ተጀሚሩ፣ ሓድሽ ምህዞታት፣ እዚ ናይ ስቲም ኢንጂን ገለመለ ዝበሃል ንትራንስፖርት ዝቐየረ ሲስተም ስጋብ ዝተኣታቶ ሲ፣ ኤውሮጳ ኣብ ከቢድ ናይ ኲናትን ናይ ሕጂ ጀኖሳይድ ንብሎ ጀኖሳይድን ኩነታት እያ ትነብር ነይራ። ስለዚ ብዛዕባ ኣፍሪቃ ትፈልጦ ኣይነበረን። ኣብቲ እዋን እቲ ኣብ ኣፍሪቃ ኣማኢት ሓሊፈን ልዕሊ ኣማኢት ዝኾና ዓበይቲ ንግስነታት ነይረን እየን። ካብተን ዓበይቲ ንግስነታት ኢልና ኣብ ታሪኽ ንጠቕሰን ንግስነት ጋና ዝበሃል ነይሩ፣ ንግስነት ማሊ ዝበሃል ነይሩ፣ ንግስነት ሶንግሃይ ዝበሃል ነይሩ። ዓበይቲ ሰለስተ ዝጠቅስ ዘለኹ እምበር ዳርጋ መዓት እዩ ነይሩ። በብከባቢኡ ናይ ባዕሉ I correct myself፣ መንታ ሙሳ ማሊ ነይሩ ግን ኣይኮነን። ጽቡቕ ኣላ። ናይ ማሊ ሓደ ንጉስ ዝነበረ ማንሳ ሙሳ እዩ። እስልምና ምስ ተኣታተወ ካብቶም ዓበይቲ ገዛእቲ ናይ ማሊ ኢምፓየር ዝነበረ እዩ። ኣብ ታሪክ ከም ንረኽቦ እስላማይ ስለ ዝነበረ ንሜካ ከይዱ ሕጂራ ክገብር ስለ ዝነበሮ 100 ገመል ወርቂ ጥራሕ ጽዒኑ ከም ዝተጓዕዘ፣ ኣብ መንገዲ ኸኣ ንዝረኸቦ ወርቂ እንዳሃበ፣ ብፍላይ ኣብ ካይሮ ምስ በጽሐ፣ ዳርጋ ነቶም መብዛሕትኦም ኣብኡ ዝነበሩ መሓደርትን ገዛእትን ሙሉኦም ወርቂ ሸሊምዎም፣ ብኡ ገይሩ ስጋብ ስዑድያ ዝበጽሕ ወርቂ እንዳሃበ እዩ ከይዱ። ከምኡ እውን ክምለስ ከሎ ከምኡ እንዳገበረ ከይዱ። ካብቶም ዝዓበዩ ሃብታማት ኣብ ዓለም ሲ እቲ ዝሃብተመ ሰብ እዩ ነይሩ ተባሂሉ ኣብ ታሪክ ዝዝረበሉ እዩ ማለት እዩ። ዝኾነ ኮይኑ ኤውሮፓ ኣብቲ እዋን እቲ ንማንሳ ሙሳ ይትፈልጥ፣ ንገለ ይትፈልጥ፣ ወርቂ በየን ይመጽእ ኣሎ፣ ብንግዲ ዝመጽእ በየን ይመጽእ ኣሎ እውን ኣይትፈልጥን ነይራ። እዚ ናይ ኢጣልያዊ ምዕባለታት ናይተን ሲቲ ስቴትስ ከም በዓል ናይ ፍሎረንስ፣ ናይ እተን ዓበይቲ ፋሚሊታት ናይ ጥልያን ሳትላይት ስቴትስ ማዕቢለን ብንግዲ ናብ ኩሉ ኤውሮጳታት ክንቀሳቐሳ ስጋብ ዝጅምራ፣ እቲ ንግዲ ናይ ወርቂ ብኣፍሪቃ እዩ ዝኣቱ ነይሩ። ካበይ ከም ዝመጽእ ዝነበረ ግን ብልክዕ ኣይፈልጦን እየን ነይረን። እቲ ኣበይ ዝዕደን ነይሩ ዝፈልጥ ኤውሮጳዊ ሓይሊ ኣይነበረን። ዳሕራይ ግዜ እዩ ኣብ 16 ክፍለ ዘበን ፖርቹጋላውያን ከስፋሕፍሑ ምስ ጀመሩ፣ እተን ካራቨል ሺፕ ዝበሃላ ንኣሽቱ መራኽብ ሰሪሖም ብኣትላንቲክ ቆሪጾም ክኸዱ ምስ ጀመሩ እዮም ክፋላት ናይ ኣፍሪቃ እውን ክበጽሑ ጀሚሮም ማለት እዩ። ስለዚ የስ፣ ከም ዝበልካዮ ኣፍሪቃ ዓበይቲ ንግስነታትን ዓቢ ሃብትን ዝነበራ ኮንቲነንት እያ። ስጋብ ኤውሮጳውያን መጺኦም ዝሕዝዋን ዘትክይዋን ዝምዝምዝዋን ማለት እዩ። እቲ ንሶም ዘውርይዎ ወረ ግን ካልእ እዩ። ከም ዝበልክዎ ኣፍሪቃ ኣብ ጸልማት ዘበን ከም ዝነበረ ስጋብ ኤውሮጳውያን ዝመጹ ኣምሲልካ ናይ ምትራኽ ተንደንሲ ኣለዎም ማለት እዩ። ብዝኾነ ኮይኑ ተመሊስና ኣብታ ናይ መግዛእቲ ናይ ጥልያን ኣብ ኤርትራ ክንርኢ ከለና፣ እታ ዝዓበየት ኤርትራውያን ትበልዕ ዝነበረት ሴክተር ናይ ውትህድርና እያ ኢልናያ ነው። ኣብቲ መግዛእቲ ኢጣልያ ዳርጋ ብምሉእ እቲ ዓስኪሩ ዝነበረ ቁፅሪ ናይ ዓስከር እንድሕር ርኢናዮም ኤርትራውያን ስጋብ 130,000 ዝኸውን መንእሰይ ኣባል ሰራዊት ኮይኑ ማለት እዩ። ገሊኡ ተገፊፉ ብሓይሊ፣ ገሊኡ ብፍቶቱ ዝኣተወ ዓስከር ኣብ ብዙሕ ቦታታት ከይዱ እውን ንጥልያን ኣብ ጎኒ ጥልያን ኮይኑ ዝተዋግአን ዘዋግአን ኤርትራዊ ሓይሊ ስጋብ 130,000 ይበፅሕ ነይሩ ተደሚሩ ዝብል ታሪካዊ ሓበሬታታት ኣሎ። ብፍላይ ካብ ኢትዮጵያ ክወሪ ከሎ ብ1935 ንኢትዮጵያ ካብ ዝኣተው እውን ኣብቲ ኩናት እውን ብሂወት ዘይተመልሱ 5,000 ዝኾኑ ኤርትራውያን ወታደራት ኣለዉ ማለት እዩ። ኣብ ሊብያ ከዓ ክንደይ ምዃኖም ብልክዕ ክነግረካ ኣይክእልን ከምኡ። ስለዚ እቲ ዝዓበየ ጉልበት ኣፍራይ ጉልበት እዩ መንእሰይ። ኣብ ሶማልያ እውን ብዙሓት ኣለዉ። እወ ኣፍራይ ጉልበት እዩ። ኣብ ሰራዊት ዝኣቱ ሰብ ጉልበት ዘለዎ ሰብ እዩ፣ ከፍሪ ዝኽእል ዓቕሚ ዘለዎ እዩ፣ ክጎይ ዝኽእል እዩ። ስለዚ መንእሰይ ማለት እዩ። ነዚ እንድሕር ኣጥፊእኻዮ እቲ ሕብረተሰብ ብተዘዋዋሪ መንገዲ እቲ ቁጠባዊ ሓይሊ ተዳኽሞ ኣለኻ ማለት እዩ፣ ትቐትሎ ኣለኻ ማለት እዩ። ስለዚ እታ ውትድርና ሴክተር ወይ ድማ ጽላት ናይ ውትድርና ትበሃል ኣብ መግዛእቲ ኢጣልያ ከቢድ ተፅዕኖ ፈጢራ ዝነበረት እያ። ክንደይ ስድራ ቤታት ዘዘኽተመት እያ ማለት እዩ። ክንደይ ቆልዑት ዘዘኽተመት ዓባይ ማሽን ናይ ምጥፋእ እያ ነይራ ክንብላ ንኽእል ኢና። ብመጠን ምዚ ናይ ዝሕጂ እኳ ኣይትወዳደርን ትኸውን፣ ግን ከቢድ ተፅዕኖ ኣብ ቁጠባ ይኹን ኣብቲ ማሕበረሰብ ናይ ዝተፈላለዩ ክፋላት ኤርትራ ከቢድ ፅዕንቶ ዝነበራ እያ ማለት እዩ። ብዝኾነ ኮይኑ ኣብ 1941 ጥልያን ጠቕሊሎም ካብ ኤርትራ ዝወፅሉ እዋን እዩ ነይሩ። ንምንታይ ይኹን ኣጋጢሙ ንዝብል ሕቶ ምስ ናይ ካልኣይ ኩናት ዓለም ኣተሓሒዝና ኢና ንሪኦ ዘለና። ኣጋጣሚ ኮይኑ እንግሊዝ ምስተን ካልኦት ሃገራት ሓይልታት ኪዳን መስሪታ ኣንጻርቶም ፋሽስታውያን ስርዓታት ናይ ሂትለርን ናይ ጥልያንን ናይ ሙሶሊኒ ማለት እዩ ክትዋጋእ ኣብ ዝጀመረትሉ እዋን ጥልያንን እንግሊዝን ኣብ ክልተ ዝተፈላለየ ካምቦታት ኣትየን ማለት እዩ። ነንሕድሕደን ተቓረንቲ ኮይነን ኣብቲ ዞባና ከዓ ክልቲአን ገዛእቲ ስለ ዝነበራ እንግሊዝ ኣብ ሱዳን ትገዝእ ነይራ ምስ ግብፂ ማለት እዩ። ጥልያን ካብ ኤርትራ ትገዝእ ነይራ። ስለዚ ጎረባብቲ እየን ብዶብ እየን ዝፈላለያ ማለት እዩ። እዚ እቲ ሓፈስታ ናይ ካልኣይ ኩናት ዓለም ኣራኺብወን ኣብቲ ዞባና ከዓ ኩናት ተኻይዱ ማለት እዩ። እንግሊዝ ብወገን ሱዳን፣ ጥልያን ከዓ ብወገን ኤርትራ፣ ከምኡውን ኣብ ሶማሊ፣ ኣብ ሶማሊላንድን ብሪቲሽ ሶማሊላንድን ዝበሃል ኢጣልያን ሶማሊላንድ ኣብኡ እውን ኩናት ተኻይዱ። ኣብዚ ኩናት እዚ ጥልያን ተሳዒራ ካብ ኤርትራ ጠቕሊላ ትወፅእ ማለት እዩ። ጠቕሊላ እኳ ኣይወፀትን። እቲ ቁጠባውን እቲ ምሕደራውን ትካላታ ቀፂሉ እዩ ወላ ኣብ እንግሊዝ እውን። እንተኾነ ግን ከም ሓይሊ፣ ከም ገዛኢት ሓይሊ ኣብ ኤርትራ ዘብቅዓትሉ ኣብ 1941 እዩ ነይሩ። ኣብዚ እዋን እዚ ሕጂ እቲ ኩናት ኣይተወደአን ነይሩ። 45 እዩ ዝውዳእ። እንግሊዝ ንኤርትራ ከም ናይ ኩናት ቁጠባዊ ማእኸል ክገብርዋ ፈቲኖም እዮም። ዝተኻእለ መጠን ብዙሕ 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 ንብረት ካብ ኤርትራ ብኤርትራ ኣቢሉ ናብ ማእከላይ ምብራቕ ኩናት የካይዱ ስለ ዝነበሩ ኣንጻር ፋሽስት ሓይልታት፣ ከምኡ እውን ኣብ ኤሽያ ማለት እዩ፣ ሳፕላይስ ካብ ኬንያን ካብ ኤርትራን ማልያ ዘይብሉ ንብረት ብባሕርን ብኣየርን ናብቲ ኩናት ዘካይድሉ ዝነበሩ ቦታታት ሳፕላይስ ንክኸይድ ይገብሩ ነይሮም። ስለዚ ብመጠኑ እቲ ናይ ፋብሪካታት ትሕተ ቅርፂ ነዚ ዓይነት ናይ ኩናት ቁጠባ ፊት ክገብር ወይ ድማ ክምልእ ተጠቒሞምሉ እዮም ማለት እዩ። ዝኾነ ኮይኑ እንግሊዝ ወላ ድሕሪ ምውዳእ ካልኣይ ኩናት ዓለም ኣብ 45 እውን ከም ትፈልጥዎ ኣብ ኣትላንቲክ ዊንስተን ቸርችልን እዚ መን ኢኻ ትብሎ ናይ እንግሊዝ፣ ናይ ኣሜሪካ መራሒ ዝነበረን ተራኺቦም ኣትላንቲክ ቻርተር ዝበሃል ሓደ ወግዓዊ ስምምዕ ተፈራሪሞም ነይሮም። ኣብዚ ኣትላንቲክ ቻርተር እንታይ እዩ ሓደ ካብቲ ስምምዕ ዝነበረ፣ እዘን ተገዚአን ዝነበራ ሃገራት ድሕሪ ምስዓር ናይ ፋሽስታውያን ሓይልታት ስጋብ ናይ ገዛእ ርእሰን መጻኢ ባዕለን ክውስና ዘኽእል ዕድል ክወሃበን ኣለዎ። ራይት ቱ ሰልፍ ዲተርሚኔሽን ዝብሎ ማለት እዩ፣ ክወሃበን ክኽእል ኣለዎ ዝብል ዓንቀጻት ተኣታትዮም ኣብኡ እውን ተሰማሚዖም ዝነበሩ እዩ ማለት እዩ። ድሒሩ እቲ ውድብ ሕቡራት ሃገራት ምስ ተመስረተ ነዚ ዓንቀጽ እዚ እውን ብግቡእ ተቐቢልዎ ማለት እዩ። እምበኣር ዳርጋ ካብቶም ውሑዳት ኣፍሪቃውያን ፖለቲከኛታት ኣብቲ እዋንቲ፣ ኣብ ኣርባዓታት ኢና ንዛረብ ዘለና፣ ነዚ ዓንቀጽ እዚ ብግቡእ ተረዲኦም መሰሎም ኣብዚ ክታም እዚ፣ ኣብዚ ውዕል እዚ መሰረት ብምግባር ንውድብ ሕቡራት ሃገራት ዘተኣታተዎ መሰል ናይ ምጥቃም ድሌት ከም ዘለዎም ዘርኣዩ ውሑዳት ፖለቲከኛታት ኣብ ኣፍሪካ ኤርትራውያን እዮም ነይሮም። ከምኡ ከዓ ዌስት ኣፍሪካ ከዓ ሓደ ውሑዳት ነይሮም፣ ኣብ በዓል ናይጀርያ ማለት እዩ። ስለዚ እንግሊዝ ምሕደርኡ ኣብ ኤርትራ ግዜያዊ ወታደራዊ ምሕደራ እዩ ተኺሉ። መግዛእቲ ኣይኮነን ተኺሉ፣ ዳይረክትሊ መግዛእቲ ኣይበሎን። እንታይ ኢልዎ? ወታደራዊ ምሕደራ። ምክንያቱ ወታደራዊ መበሊኡ ኣብቲ እዋንቲ ገና ኣብ ኲናት እዩ ነይሩ። ናይ ካልኣይ ኲናት ዓለም ኩነታት ኣበይ ከም ዝውዳእ እውን ኣይፍለጥን እዩ ነይሩ። ድሒሩ እውን ኣብ 44፣ 45 ምምዕባል ናይ ቀመማዊ ኣፅዋራት፣ እዚ እንታይ ኢኻ ትብሎ፣ ኣቶሚክ ቦምብስ ንብሎ፣ ኣዝዩ ደራኺ ኩነታት ተፈጢሩ ስለ ዝነበረ፣ በቲ ሓደ ወገን ራሻ እንዳዓበየት፣ ማለት ሕብረት ሶቭየት እንዳዓበየት ትኸይድ ስለ ዝነበረት፣ ተወዳዳሪት ኮይና ትወፅኣሉ ዝነበረት እዋን ስለ ዝኾነ፣ መጻኢ ናይ ዓለም እንታይ ክመስል እዩ፣ እንታይ ዓይነት ፖለቲካዊ መድረኽ ክፍጠር እዩ፣ ግሎባል ኦርደር እንታይ ክመስል እዩ ኣብ ዝብል እውን ሙሉእ ሙሉእ ዘተኣማምን ኩነታት ስለ ዘይነበራ እንግሊዝ ወታደራዊ ምሕደራ ኢላ፣ ብሪቲሽ ሚሊተሪ ኣድሚኒስትሬሽን እያ ኢላቶ። እንግሊዛዊ ወታደራዊ ምሕደራ ኣብ ኤርትራ ኢላ ተኺላቶ እቲ ምሕደራ ማለት እዩ። መግዛእቲ ወይ ግዝኣት ኣይበለቶን። በቲልካ በቲልካ ግን መቐፀልታ ናይቲ መግዛእቲ ዝገብሮ እቲ ምሕደራ ናይ እንግሊዝ እንታይ እዩ? ነቲ ናይ ጤልያን ዝነበረ ኩሉ ቁጠባዊ ይኹን ፖለቲካዊ ይኹን ምሕደራ ከም ዘለዎ እያ ኮፍ ኣቢላቶ፣ ኣይቀየረቶን። እቶም ትማሊ ኣብ ምምሕዳራት ዝነበሩ ጣልያን ሕጂ እውን መብዛሕትኦም ቀፂሎም እዮም። እቲ ንግድታት ናይ ጣልያን፣ ጣልያውያን ተቆፃፂሮሞ ዝነበሩ ንግድታት ከም ዘለዎ ቀፂሉ እዩ። ጥራሕ እንታይ እዩ፣ እቲ መግዛእቲ ናይ ጣልያን ከም መግዛእቲ ዝኣሉ ኣልጊሱ እምበር፣ ብግብሪ ሲ ቁጠባ ብጣልያን ተባሒቱ ቀፂሉ እዩ ማለት እዩ። እቲ ፖለቲካ ናይቲ ሃገር እውን ዳርጋ ዝበዝሐ እቶም ኢጣልያውያን ሰሪዖሞ ዝነበሩ ናይ መግዛእቲ ዓይነት ኩነታት እዩ ቀፂሉ። ስለዚ ነቲ ወደባት ዘሳትፍ ቁጠባ ይኹን ፖለቲካ እውን ዳርጋ ኣይተፈጥረን። እንታይ ግን ተፈጢሩ? ሓድሽ ዕድል። እቲ ስርዓተ ትምህርቲ ናይ መግዛእቲ ኮምፕሊትሊ ቀይሮሞ እንግሊዝ። ንዕኡ ኣብ ክንዲ ስጋብ ራብዓይ ክፉት ናይ ትምህርቲ ዕድላት ክህልዎ ከም ዘለዎ እቲ ወደባት ዕድላት ከፊቶም ማለት እዩ። ነዚ ከዓ ብግቡእ ተጠቒምሉ እቲ ወደባት፣ ኣብ ትምህርቲ ክሳተፍ ጀሚሩ። ዳርጋ እተን 10 ዓመት ብዙሓት ናይ ትምህርታዊ ትካላት ተተኺለን፣ ብዙሕ ሰብ ከዓ ንዐን ክጥቀመለን ጀሚሩ። ልዕሊ ኩሉ ከዓ እቲ TTI ዝበሃል ናይ መምሃራን መሰልጠኒ ማእከል ኣብ ኣስመራ ዘሎ፣ ንሱ ምምስራቱ ንገዛእ ርእሱ ዓቢ ጽልዋታት ነይርዎ ኣብቲ ቲቸርስ ትሬኒንግ ኢንስቲትዩሽን እዩ ዝብል ሓቀይ? TTI? ቲቸርስ ትሬኒንግ ኢንስቲትዩት፣ TTI ይበሃል። ሕጂ እዚ ሕጂ ሓደስቲ መምሃራን ምስ ሓድሽ መንፈስ፣ ናይ ናጽነት መንፈስ እውን ከተንፍሱ ዝኽእሉ ዓቕሚ ዘለዎም ክፈርዩ ስለ ዝጀመሩ፣ እቲ ሕብረተሰብ ብቐሊሉ ናይ ናጽነት ንፋስ ከተንፍስ ጀሚሩ። ተዓፊኑ ዝነበረ ትሕቲ መግዛእቲ ናጽነትን ተማሂርካ እውን ክትዓቢ ከም ትኽእልን ርእስኻ እውን ከተመሓድር ከም ትኽእል ዝዓይነቱ ስነ ሓሳብ ክምዕብል ጀሚሩ። እምበኣርከስ ኣብዚ ኩነታት እዚ ተፈጥረ ፖለቲካዊ ባይታ፣ ንመጀመርያ ግዜ ኣብ ኣፍሪቃ እተን ዝዓብያ ደቀባት ዝመርሕወን ፖለቲካዊ ውድባት እውን ክትከላ ጀሚረን። ኣብ ኤርትራ ንኤርትራውያን ጀሚርካ፣ ቀጺልካ ስጋብ ማሕበር ኣንድነት ዝበሃል ናይ 1947 ዝዓበየ ትካል ናይ ፖለቲካዊ ማሕበር ምትካል ተጀሚሩ። ልዕሊ ኩሉ ከዓ ኣብ 51፣ 52 እውን እቲ ዝዓበየ ኣብ ኣፍሪቃ ዘይነበረ ማሕበር ሰራሕተኛታት መጀመርያ ግዜ ኤርትራን ሌበር ሲንዲኬት ዝበሃል ተራእዩ ዘይፈልጥ ኣብ ኣፍሪቃ መጀመርያ ግዜ ኣብ ኤርትራ ተተኺሉ ማለት እዩ። ስለዚ እንታይ ዘርእየካ ህርፋን ናይ ናጽነት መግዛእቲ ዓፊንዎ ዝጸንሐ ሕልምታት ንሕና ርእስና ክኢልና ክንነብር ንኽእል ኢና። ጽቡቕ ኢና ነርና ቅድሚ መግዛእቲ። እቲ ዝነበረ ምሕደራና፣ እቲ ዝነበረ ክብርታትና መሊስና ሃገር ኮይንና ክንነብር ንኽእል ኢና ዝብል ሕልምታት ብግህዶ ክረኣይ ጀሚሩ ማለት እዩ። ኣብቲ ፖለቲካዊ መድረኽ እውን ብዝተፈላለየ መልክዑ ክንጸባረቕ ጀሚሩ። ጋዜጣታት መጀመርያ ግዜ ክሕተማ ጀሚረን። ደቀባት ሓሳባቶም ኣብ ጋዜጣ፣ ኣብ ሬድዮ ከንጸባርቑ ጀሚሮም ማለት እዩ። እዚ ኸዓ እንታይ ወሊዱ? ፖለቲካዊ ኮንሽስነስ ወይ ድማ ናይ ፖለቲካዊ ንቕሓት፣ ናጽነት እንታይ እዩ ከም ኮንሰፕት፣ መግዛእቲ እንታይ ይመስል ነይሩ፣ ዓለም ከመይ ትመስል ኣላ፣ እንታይ ካልኣይ ኲናት ዓለም፣ መን ምስ መን እዩ ዝዋጋእ ዘሎ፣ ኣብ ምንታይ ኢና ንርከብ፣ ቁጠባና እንታይ ይመስል ተባሂሉ እቲ ሕብረተሰብ ነንሕድሕዱ ንኽዝቲ ባይታ ፈጢሩ ማለት እዩ። እዚ ዝፈጠሮ መድረኽ ዓበይቲ ናይ ፖለቲካዊ ፓርቲታት እውን ነቲ ህዝቢ ክጉስጉሳ በብዓቕመን ጀሚረን ማለት እዩ። ኩሉ ስሙዝ እዩ ነይሩ፣ ኩሉ ብጽቡቕ እዩ ዝኸይድ ነይሩ ክትብሎ ኣይትኽእልን። ምትፍናን ነይሩ። እቲ ሓደ ናጽነት ዝድግፍ ከሎ፣ እቲ ሓደ ኖ፣ ደጊም መግዛእቲ እንተኸይዱልና ምስ ኢትዮጵያ ተሓዊስና ብሓደ ክንነብር ኢና ዝብል ነይሩ። ብፍላይ እቲ ካብ 47 ጀሚርካ ድሕሪ ካልኣይ ኲናት ዓለም ምዝዛሙ፣ እዘን ናይ ጥልያን ግዝኣታት ዝነበራ እንታይ ይኹና፣ እንታይ ንግበረን ኣብ ዝብል ሕቶ እተን ዓበይቲ ሃገራት ኣብ ዘለዓለሉ እዋን፣ ገሊኡ ናጽነት፣ ገሊኡ ሕብረት ምስ ኢትዮጵያ ዝብል ካምፕታት ተመስሪቱ ኣብቲ ስነ ሓሳብ ማለት እዩ። ብዙሓት ኣንድነት ምስ ኢትዮጵያ እዩ ዝሕሸና፣ ምስ ኢትዮጵያ ዓባይ ሃገር ኮይንና ቀይሕ ባሕርና ሒዝና ክንቀሳቐስ ንኽእል ኢና ዝብሉን፣ ኖ፣ ንሕና ክብርታት ኣለና፣ ክብርታትና ንፈልጥ ኢና፣ ናይ ቀደም ክብርታትና መሊስና፣ ሕግና ተግቢርና፣ ነጻ ሃገር ኮይንና ነብስና ብነብስና ክነመሓድር ኢና ዝብሉ ኸዓ እቶም ኢንዲፐንደንስ ብሎክ ዝበሃሉ ኣብ ክልተ ብሎክ ክንፈልዮ ንኽእል። ገሊኦም እውን ውሑዳት ይኹኑ እምበር፣ ኖ፣ ንሕና ጥልያን ትግዝኣና፣ ጥልያን ተመሊሳ ንግዚኡ እውን ተመሓድረና፣ ምኽንያቱ ኩነታትና ስጋብ ዝደላደል ከም ዘለናዮ ሃገር ክንከውን ኣይንኽእል ኢና ዝብል እውን ፕሮ ኢታልያ ፓርቲ ዝበሃሉ እውን ነይሮም፣ መጀመርያ 50ታት ማለት እዩ። ኮታ እዚ እንታይ እዩ እቲ ናይ መግዛእቲ ናይ እንግሊዝ ወይ ድማ ምሕደራ፣ ወታደራዊ ምሕደራ ናይ እንግሊዝ ንፖለቲካዊ ንቕሓት ዝኸውን መድረኽ እዩ ፈጢሩ ደኣ እምበር፣ ኣብ ቁጠባ ይኹን ኣብ ትሕተ ቅርጺ ይኹን ናይቲ ሃገር ምንም ዝቐየሮ ነገር ኣይነበረን። እኳ ደኣ እቲ ትሕተ ቅርጺ እንድሕር መጺኻ፣ ድሕሪ ካልኣይ ኲናት ዓለም ብዙሕ ዕንወት እዮም ፈጺሞም እንግሊዝ። ብዙሓት ፋብሪካታት ናብ ካልኦት ሃገራት ሸይጦመን እዮም። ብዙሕ ትካላት ኣፍሪሶም እዮም። ስጋብ ንፓኪስታን ገለመለ ዝሸጥወን ትካላት ኣለዋ። ስለዚ እቲ ከዕንውዎ ዝኽእሉ፣ ክወስድዎ ዝኽእሉ፣ ክሰርቅዎ ዝኽእሉ፣ ዋትኤቨር ክንብሎ ንኽእል፣ ዝከኣሎም ሲ ኣብሪሶም እዮም ከይዶም ማለት እዩ። ሓንቲ ካብዚ ዝተዛረብካዮ ሓንቲ ነገር ክሳዕ ሕጂ ንዓይ ሕርኽርኽ ክትብለኒ፣ ብኸመይ ጌርና ናይ ኢትዮጵያ ክንፈልጣ ክኢልና፣ ምስ ኢትዮጵያ ሓቢርና ክንነብር ዝብሉ ወይ ማሕበር ኣንድነት ሃገር ኣብቲ ግዜ ክምስርቱ፣ ኢትዮጵያ ከመይ ጌራ እያ መጺኣና ንዓና? እወ፣ ሕጂ እዚ ካልኣይ ኲናት ዓለም እንዳተኻየደ እንከሎ፣ ከም ትፈልጦ ኢትዮጵያ ኣብ 1936 ተወሪራ፣ ኣዲስ ኣበባ እውን ተታሒዙ። ሃፀይ ሃይለ ስላሴ ንባዕሎም ኣብ ዓዲ እንግሊዝ ከይዶም ዕቑባ ሓቲቶምሉ ዝነበሩ ግዜ እዩ ማለት እዩ። ስለዚ ሃፀይ ሃይለ ስላሴ ብዝተፈላለየ መልክዑ ኣብ መጋባእያታት ዓለም፣ ብፍላይ ኣብ ናይ ዩናይትድ ኔሽንስ መድረኻት፣ ዓደይ ተወሪራ፣ ፍትሒ ጎዲሉ ኢሎም ብብዙሕ፣ እንታይ ክትብሎ፣ መደረታትን ዘረባታትን ዘስምዕሉ፣ ተፈላጢ እውን ዝኾኑ ብዓለም ማለት እዩ። እዋንቲ ብዙሓት ሃገራት ዝበፅሕሉ፣ ዲፕሎማስያዊ ስራሓት እውን ዝሰርሕሉ እዋን እዩ ነይሩ። ብፍላይ ከዓ ኣብ 1941 ኣብ ካይሮ ምስ እንግሊዝ ውዕላት ፈሪሞም ነይሮም፣ ስምምዓት ገይሮም ነይሮም እዮም። እምበኣር ጥልያን እንድሕር ተሳዒሮም፣ እቶም ፋሽስት ካብቲ ከባቢና እንድሕር ወፂኦም፣ ጉዳይ ኤርትራ እንታይ ክኸውን ኣለዎ ኣብ ዝብል ዕፁው ዝኾነ ስምምዓት ነይርዎም እዩ። ምስ እንግሊዝ ባይ ፕሮክሲ ከዓ ምስ ኣሜሪካ ማለት እዩ። ሕጂ እቲኣ ነጥበ መቐይሮ ዝኾነት ኩነታት ግን እንታይ ነይራ? እቲ ኩናት፣ ካልኣይ ኩናት ዓለም ኣብ ማእኸላይ ምብራቕን ኣብ ኤስያን ይቕፅል ነይሩ ኢለካ ነይረ። እወ። እዚ እንዳቐፀለ ከሎ ናይ ኮሚኒኬሽን ሲስተም ዳርጋ ፀገማት ፈጢሩሎም ነይሩ ንእንግሊዝ። ኣብ ሱዳን ኮይኖም ምስ ማእኸላይ ምብራቕ ዘሎ ሓይልታቶም ክራኸቡ የፀግሞም ነይሩ። ከቢድ ሽግራት ነይርዎም። ካብ ቴክሳስ ድያ ገለ ነይራቶም ሓንቲ ማእኸል እውን ንሳ እውን ክሰርሓሎም ኣይከኣለትን። በጋጣሚ ኮይኑ ግን ኣስመራ ምስ መፁ ኣብ ኣስመራ እታ ኮሚኒኬሽን ብፅቡቅ ክትሰርሕ ክኢላ ማለት እዩ። ሬድዮ መሪና መስሪቶም ሽዑ። ሽዑ እምበኣር ማእኸል ኣብዚ ናይ ኮሚኒኬሽን ናይ ሙሉእ ማእኸላይ ምብራቕ ኣብዚ ንትከሎ ተባሂሉ ኣብ ኣስመራ እዚ ሬድዮ መሪና እያ ንብሎ ናይ ኮሚኒኬሽን ማእኸል እዩ ነይሩ ማለት እዩ። ኣብዚ ግዜ እዚ ምስኣቶም ኣሜሪካ ኣትዮም ኣለዉ ዶ ሓቀይ? ኣብዛ ግዜ እዚኣ ኣሜሪካውያን ምስኦም ኣለዉ ዶ? እወ፣ ኣሜሪካን እንግሊዝን እኮ ሓደ ካምቦ እዮም ዘለዉ። እወ፣ በርክ መብዛሕትና ኣሜሪካ ኖ፣ ኖ። ከም ዘይነበረት ጌርና ኢና ንሪኦ እሞ ንዓ ክገልጽ ኢለ እየ። ኣብቲ መጀመርያ ኣብቲ ኣላይድ ፎርስስ ዝብልዎ ሓይልታት ኪዳን ኣይነበረትን ኣሜሪካ። ስጋብ ኣብ ሃዋይ ኣብ 1941 ጃፓናውያን ንሓይልታት ኣሜሪካ ስጋብ ዘጥቅዑ እዋን ኣሜሪካ ኣብቲ ካልኣይ ኩናት ዓለም ኣይተሳተፈትን። ኣብ ቀዳማይ ኩናት ዓለም እውን ዘይመሳተፊኣ ምኽንያት ኣይዞሌሽኒስት ወይ ድማ ነብስኻ ኣግሊልካ ብማዕዶ ኮንካ ምዕዛብ ጥራሕ ዝብል ፖሊሲ ሒዛ ስለ ዝነበረት፣ ኣብ ካልኣይ ኩናት ዓለም እውን the same ፖሊሲ እያ ሒዛ ነይራ፣ ስጋብ መጥቃዕቲ ዝወርዳ በቶም ናይ ፋሽስታዊ ሓይልታት ናይ ጃፓን ማለት እዩ። ሽዑ እያ ተገዲዳ ኣትያ ትብል፣ ኣብ 41 እያ ነቲ ኩናት ተፀንቢራቶ። ስለዚ እንግሊዝን ኣሜሪካን ፈረንሳን ሓደ ካምፖ እየን። ምክንያቱ ኣብቲ እዋንቲ ከም ትፈልጦ ሂትለር ንዓለም ክገዝየ፣ ንዓለም ክንቆፃፀራ ኢና ዝብል ሕልምታት ሒዙ ስለ ዝነበረ፣ ፈረንሳ እውን ኣጥቂዕዋ፣ ዳርጋ መንግስቲ ዘይነበራ እዋን እዩ። መንግስቲ ኣብ ደገ እያ ተኺላ ነይራ፣ ኣብ ጫድ እያ ተኺላቶ ነይራ መንግስታ ማለት እዩ። ቻርልስ ደጎል ሲ መንግስቲ ዝበሃል ኣይነበሮን ኣብ ውሽጢ። ኣብ ጫድ እዮም ሓድሽ መንግስቲ፣ ጋቨርንመንት ኢን ኤክሳይል ኢሎም ኣብኡ ተኺሎም፣ ብስርዓት ኣንጻር ጀርመን ኣብ ኣፍሪቃ ይኹን ኣብ ኤውሮጳ ኩናቶም ቀፂሎም ማለት እዩ። ስለዚ ኣሜሪካ ኣብዚ ክለብ እዚኣ ትኣቱ ሽዑ ንዖም ሕግዝ ትኣቱ፣ ተሓጋጊዞም እቲ ናይ ፋሽስት ፀገም ከወግዱ እዮም ዝፅዕሩ ማለት እዩ። ነዊሕ እቲ ታሪክ ሕፅር ሕፅር ኣቢለ ነግረካ ዘለኹ። እወ። ብዝኾነ ኮይኑ ኣሜሪካ ኣብዚ እዋን እዚ ሕጂ ኣትያ ኣላ። 41 ኦረዲ ሲ ተፀሚራ ኣላ ኣብቲ ኩናት። ስለዚ እቲ ናይ ሬድዮ መሪናዮ ናይ ኮሚኒኬሽን ሲስተም ከዓ ውፅኢታዊ ኮይኑ ስለ ዝረኸበቶ፣ ኣብ ሬድዮ መሪናዮ ንብሎ ሕጂ ኣብኡ ተተኺሉ፣ ኣዝዩ ንነዊሕ ዘበን ከገልግለኒ ኢላ እውን ብዙሕ ትሕተ ቅርፂ ሰሪሓትሉ፣ ብዙሓት ሰራሕተኛታት ቆፂራትሉ ዝነበረት እዩ። ሕጂ ክልቲኦም ሃፀይ ሃይለ ስላሴ ብጥቕሞም፣ ኣሜሪካን ብጥቕሞም ዘራኽቦም መስመራት በዚሑ ማለት እዩ። ካብ 45 ጀሚርካ ብቆፃሊ ርክባት፣ ሬድዮ መሪና ከም ድላይኩም ትሕዝዎ ፀገም የብልናን። ቀይሕ ባሕሪ እውን ከም ድላይኩም ትጥቀምሉ። ንሕና ኣካልና ክንገብራ ንደሊ እዛ ናይ ቀደም ናይ ጥልያን ዝነበረት ኣካልና ትኹን ተባሂሉ ኣብዚ ሕጂ ሃይለ ስላሴ ብብዝሒ ዝጎስጎስሉ ዓውዲ እዩ ነይሩ። ብኸምኡ እዩ ሕጂ እቲ ናይ ሃይለ ስላሴ ምትእትታው ዳይሬክትሊ ኣብቲ ሕብረተሰብ ኤርትራ እውን ዳሕራይ ግዜ እንዳመፁ ክበፅሕዎ ጀሚሮም፣ ክርእይዎ ጀሚሮም፣ መልእኽትታት ክመፅእ ጀሚሩ። እቲ ናይ ኣንድነት ዝበሃል ስነ ሓሳብ እውን ኣፒሊንግ ኮይኑ ንብዙሓት መሳጢ ኮይኑ ተረኺቡ ማለት እዩ። ኣብዚኣ መሊሰ ክውከሰካ ዝደሊ ዘለኹ ኣቶ ወልደኣብ እንታይ ኢሎም፣ ዕዉር ዶ ንጥዑይ ይመርሖ ኢሎም። ኣብዚ ግዜ እዚ ንዛረበሉ ዘለና ንሕና ኢትዮጵያ እኮ ዋላ ሓንቲ ይነበራን። እንታይ ርኢ እቲ ህዝቢ ኣንነት ምስ ኢትዮጵያ ዝብል ዘሎ? በረኻ እኳ ኢትዮጵያ ነይራ። ስጋዕቶም ኤርትራውያን ስደት ከይዶም በዓል ኣዲስ ኣበባ በዓል ናዝሬት ዝሰርሕዎ እኮ ኢትዮጵያ ዋላ ሓንቲ ይነበራን። ሃይለ ስላሴ ንገዛእ ርእሱ ንኢትዮጵያ ክምለስ ከሎ ካብ ወፃኢ ብፈረስ ገይሩ ኣትዩ ካብ ሱዳን ተዘይተጋግየ። በዓል ዓማን ዓንዶም ዝረኸበሉ ግዜ ኣብቲ ግዜ እቲ እዩ ምስኡ ተመሪሖም ዝኣተዉ። ዋይ ኢን ዘ ሄል ንሕና ኤርትራውያን ሲ እንታይ ርኢና ሎም ኢና ምስ ኢትዮጵያ ኣንድነት ንብል? እወ፣ ሕጂ ክስታይ ማለት ሓንቲ ዓይነት መልሲ ዘለዎ ኣይኮነን። ኮምፕሊኬትድ እዩ። እንድሕር ዳ ኣስተውዒልካሉ ኮንካ ምሕደራ እንግሊዝ ሲ ብዙሕ ጸገማት እዩ ኣጋጢሙ። በቲ ሓደ ወገን ትምህርቲ ይዓቢ ነይሩ፣ ፖለቲካዊ ጎስጓሳት ንቕሓት ይዓቢ ነይሩ ንብል። በቲ ካልእ በንጻሩ ከዓ እንታይ ነይሩ? ኣብ ኤርትራ ብዙሕ ሕንፍሽፍሽ ተፈጢሩ ነይሩ። ዝበዝሐ ናይ ሽፍትነት ምንቅስቃሳት ተፈጢሩሉ ዝነበረ እዋን እዩ ሽዑ። ሽፍትነት ሲ ዳርጋ እዚ እንታይ ትብሎ፣ ፈቐድኡ ሸፋቱ ዝዓብይሉ ዝነበሩ እዋን እዩ። ብዙሓት ካብዞም ሸፋቱ እዚኦም ኮነ ኢልካ ነቲ ህዝቢ ንምብጥባጥ፣ ኤርትራ እንድሕር ደኣ እንግሊዝ ኣልጊሶም ሲ ነዞም ሸፋቱ እዚኦም ክነብር ከም ዘይክእል እቲ ሕብረተሰብ ሓደ መድሕን ክኾኖ ዝኽእል ናይ ኢትዮጵያ ሓይሊ፣ ናይ ሃይለ ስላሴ ሓይሊ ንምባል ተባሂሉ ብዙሓት ኣብቲ ናይ ሽፍትነት ዓውዲ እውን ኢትዮጵያ ትምውሎም እያ ተባሂሉ ዝዝረበሎም ብዙሓት ሸፋቱ ተኣታትዮም እዮም ማለት እዩ። ነቲ ህዝቢ ቅልውላው፣ ብሰላም ወፊሩ ንኸይኣቱ፣ ደቂ ዓዱ መሲሎም ዕግርግር ፈጥሩሉ። ሕጂ እንታይ እዩ? እንድሕር ዳ ቱርሞይል ወይ ድማ ፖለቲካዊ ሕንፍሽፍሽ እንድሕር ዳ ተፈጢሩ፣ ቁጠባዊ ሕንፍሽፍሽ ክፍጠር እዩ። እቲ ሕብረተሰብ ሕጂ ጸግዒ ክደሊ፣ ዝተፈጥረ ጸግዒ ከዓ ኣብቲ እዋን እቲ የለን። እተን ፖለቲካዊ ፓርትታት ኣለዋ። ካብኡ ሓሊፉ ግን መንግስቲ ኮይኑ ከም መንግስቲ ነቲ ህዝቢ ብጥርኑፉ ከም ኤርትራ ብኤርትራ ክከላኸለሉ ይኽእል እዩ ዝበሃል ሓይሊ ግን ገና ኣይተመስረተን፣ የለን። ኣይነበረን። ስለዚ እቲ ዘሎ ሓይሊ እታ ንግስነት ናይ ኢትዮጵያ ኣብ ማዕዶ ዘላ ማለት እዩ። ሕጂ ብኸምኡ እምበኣር ጸግዕስ ኢትዮጵያ ትሕሸና ንኽብል እቲ ህዝቢ ብዙሕ ስራሓት እዩ ተሰሪሑ። ኣብቲ ቤተ እምነታት ንኣብነት ናይ ኦርቶዶክሳዊ ይኹን ዋላ ስጋብ ናይ ካቶሊክ ቤተክርስትያን እውን ክንሕግዝ፣ ሃፀይ ሃይለ ስላሴ ክሕግዝ እየ እናበሉ ኢዶም ዘተኣታትውሉ እዋናት ነይሩ። ጋብ ክንደይ ተሓገዞም ብዘየገድስ ግን ኣለና ኣሕዋት ኢና፣ ብሓደ ኢና፣ 3000 ዓመት ታሪክ ክኸይድ ኣለና፣ ብሓደ ጥልያን መፂኡ ይፈላልዩና ዝብል ስነ መጎት እውን መፂኡ። ብፍላይ እቲ ሕጂ ኣብዚ እዋን እዚ እቲ ማሪታይም ትሬድ ወይ ድማ ናይ ቀይሕ ባሕሪ ንግድታት ወሳኒ ምዃኑ እንዳተረኣየ ስለ ዝመፀ፣ ብፍላይ ከዓ ካብ 1868፣ 69 እዚ ናይ ስዊዝ ካናል ምኽፋቱ ንቀይሕ ባሕሪ ኣዝዩ ኣገዳሲ መድረኽ ፈጢሩሉ ስለ ዝኾነ ኣብ ንግዲ ዓለም፣ ኢትዮጵያ እውን ነዚ ኩነታት እዚ ተረዲእዋ እዩ። ብዘይ ቀይሕ ባሕሪ ሲ ከቢድ ምዃኑ፣ እቲ ላንድሎክድ ኮንካ ክትነብር ኣጸጋሚ ምዃኑ፣ ምስ ዓለም ክትዋሳእ ከም ዘይትኽእል ዝብል ኩነታት ተረዲእዋ ስለ ዝነበረ፣ ሕጂ ብዙሕ ፖለቲካውን ቁጠባውን ጎስጓሳት ጀሚራ ማለት እዩ። ኦኬ። ኣብዚ ኸዓ ብዙሓት ተዋሳእቲ ኤርትራውያን ኮይኖም ማለት እዩ ብመጠኑ። ገሊኦም ብሽፍትነት፣ ገሊኦም ብፖለቲካዊ ምንቅስቃሳት፣ ብብዙሕ መልክዑ ከም ኦፕሽን፣ ከም ኣማራፂ ኮይኖም ቀሪቦም ኣብቲ ሕብረተሰብ ማለት እዩ። ኣብዚኣ ጠው ክነብላ ኢና ንሓንሳእ። እሞ ክቡራን ሰማዕትና፣ ፕሮፌሰር ሙሴ ተስፋ ገርጊስ እዩ ምሳና ሕጂ ኣስተምህሮን ቃለ መጠየቕን ዝኸይድ ዘሎ። ሕቶን ርእይቶን እንተልይኩም ኣብ 902494487፣ ሓደ ሰዓትን ርብዒን እያ ተሪፋትና ዘላ። ደዊልኩም ሕቶኹም ርእይቶኹም ክትህቡ፣ ዋላ ኣብ መንጎ ተቋረጽኩምና ሕጂ ክንቅበል ኢና። መጻኢ ፕሮግራምና ግርማይ ቦኽሪ ካሕሳይ፣ ቦኽሪ ኢላ ዝፍለጥ ደራሲ ናይ መልኣከ ተኽለ መጽሓፍ፣ ከምኡ ናይ ኣቦይ ቀሺ ጉብሳ፣ ሕጂ ኸዓ ኩነታት ናቱ ታሪኽ ከም ተጋዳላይ ናይ ተጋድሎ ሓርነት ኤርትራ ዝጽሕፍ ኣሎ። እንተ ንዝመጽእ ዘሎ ሰንበት ወይ ከዓ እታ ብድሕሪኣ ዘላ፣ ግርማይ ቦኽሪላ ከነቕርቦ ኢና። ቦኽሪላ ሓደ ካብቶም ቀዳሞት ተጋደልቲ ናይ ተጋድሎ ሓርነት ኤርትራ ክህሉ ከሎ፣ ኣብ ኲናት ናይ መረብ ተሳተፈ፣ ኣብ ኲናት ናይ መንደፈራ ተሳተፈ፣ ከምኡ ናይ ኮማንዶ ትምህርቲ ንክመሃር ዝተላእከ፣ ስጋዕ መወዳእታ ምስ ተጋዳሎ ሓርነት ስጋዕ 81 ዝጸንሐ ሓርበኛ ተጋዳላይ እዩ። ከምቲ ወትሩ ኣብ ስኒትና ስለ ንልጥፎ ተኸታተሉ። የቐንየለይ። I'm sorry፣ ቆሪጸካ። Go ahead. No problem. ጸገም የለን። ብዝኾነ ኣብቲ ናይ ኩነታት ናይ ኣርባዓታት ኢና ዘለና፣ እቲ ኣንድነት ዝብል ሲ ወይ ድማ ሓድነት ምስ ኢትዮጵያ እዩ ዘዋፅኣና ከም ስትራቴጂ፣ ከም ሃገር ሲ ምስ ኢትዮጵያ ሓቢርና ምስ ንኸውን ኢና ሓይልና ውሕስ ዝኸውን ዝብል ርእይቶታት ንኽምዕብል ብወገን ኢትዮጵያ ዝከኣል ዘበለ ጎስጓሳት ተኻይዱ እዩ። ካምፔይንስ ተገይሩ እዩ። ነዚ ከዓኒ ተቐባልነት ረኺቡ እዩ ብብዙሓት ማለት እዩ። ብደቂ ዓዲ። እወ፣ በቲ ካልእ ወገኑ ከዓ ኖ፣ ንሕና ምስ ኢትዮጵያ ዘተኣሳስር የብልናን፣ ገዛእ ርእስና ባዕልና ክነመሓድር ንኽእል ኢና፣ ናፅነት እዩ ዘዋፅኣና ተባሂሉ ከዓኒ ናይ ናፅነት ቀፅሪ ተመስሪቱ ካብቲ ፖለቲካዊ ኩነታት ናፅነታውያን ኢንዲፐንደንቲስት ዝበሃሉ ከም በዓል ኣቶ ወልደኣብ ወልደማርያም ዘለዎ፣ ሸኽ ዓብደልቃድር ከቢረ ዘለዎ፣ ካልኦት ካልኦት ኣቦታት ናይ ናፅነት ቀፅሪ ኮይኖም ክቃለሱ ጀሚሮም። ፖለቲካዊ ቃልሲ እዩ። ብዝተኻሎም መጠን ከዓ ነቲ ህዝቢ ዝከኣል ጎስጓስ ገይሮም ኣብ መጨረሽኡ ከዓ ከም ትፈልጦ ከም ዝበልናዮ እዚ ሽፍትነት እዚ ዳርጋ ከምዚ ፓንደሚ እዩ ኮይኑ፣ ሕማም እዩ ኮይኑ፣ ዳርጋ ኩሉ እቲ ካብ 44፣ 43 ጀሚርካ ንደሓር ዘሎ፣ ብፍላይ ኣብ 47፣ 48 ዝነበረ ምስፍሕፋሕ ሽፍትነት ኣብ ኤርትራ ተራእዩ ዘይፈልጥ እዩ። ኣብኣ መላእልካ ዓባየይ እንታይ ኢላትና፣ ንመጀመርያ ግዜ ባንዴራ ናይ ኢትዮጵያ ዝረኣኽዋ ኢላ ሓደ ሽፍታ ኣውቶቡስ እጠው ኣቢሉና ባንዴራ ናይ ኢትዮጵያ ተዓጢቑ። እንታይ ደኣ እዚኣ ቀያሕ ብጫ ቀጠልያ ናይ ምንታይ ባንዴራ ኢና ኢልና ኢላ ሽዑ። ሕራይ ቀጽለ። እወ፣ ልክዕ እዩ። ብዙሓት ብወግዒ ኣንድነት እንተዘይኢልኩም ኢሎም ዘፈራርሕሉ ዝነበሩ እዋናት እዩ ነይሩ። ኦብቪየስሊ ከዓ ጎስጓሳት ስለ ዝካየድ ዝነበረ ብወገን ኢትዮጵያ ፀቕጥታት መፅእ ዝነበረ እቲ ናይ ቀይሕ ባሕሪ ኩነታት